ብኣምልኾ ብሕብረት ኣሕዋት። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከም ዝኣመሰለ ዝጻረሮ ሕጊ የልቦን ኢሉ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ነገር እዚ ዝጻረሮ፣ ነዚ ከም ዝኣመሰለ ዝጻረሮ ሕጊ የልቦን። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም። እስኪ ሎሚ ምሸት ጥራይ ዘይኮነ ቅንያቱ እንመሃሮ ኣብ ልበይ ዘሎ ሓደ ቃል እንታይ እዩ? ፍረ መንፈስ ኣብ ህይወት ኣማኒ ዝብል እዩ፣ ወይ ከዓ ኣብ ህይወት ክርስትያን ዝብል። ፍረ መንፈስ፣ ፍረ መንፈስ ቅዱስ ኣብ ህይወት ክርስትያን ወይ ኣብ ህይወት ኣማኒ ዝብል እስኪ ንቁሩብ መዓልታት ክንመሃር ኢና ከም ፍቓድ ኣምላኽ። እስኪ በዚ ነገር እዚ ክትጽልዩ ደልየ ኣለኹ። ጎይታ ክረድኣና እስከ። እግዚኣብሔር ክረድኣና፣ ጎይታ ክረድኣና ሓቢርና ክንጽሊ ኢና እስከ። ፍረ መንፈስ ኣብ ውሽጥና ከም ክርስትያናት፣ ከም ኣመንቲ፣ ከም ኣገልገልቲ ናይ ሓድሽ ኪዳን ከመይ ክኸውን ዝግብኦ ክንመሃር ኢና። ዝመጽእ ዘሎ ቁሩብ ሳምንታት ከም ፍቓድ ኣምላኽ ፍረ መንፈስ ቅዱስ ኣብ ውሽጥና። ክርስትያን ፍረ መንፈስ ቅዱስ ኣብ ውሽጡ ከመይ ክኸውን ከም ዝግብኦ ኣብቲ ቃል ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከም ዝኣመሰለ ዝጻረሮ ሕጊ የልቦን። ነዚ ዝኣመሰለ ዝጻረሮ ሕጊ የልቦን። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ ትደልይዎ ምእንቲ ከይትገብሩ እዚኣቶም መጻርርቲ እዮም ይብለና ኣሎ። እስኪ ካብዚ ነገር እዚ ጎይታ ክምህረና ክዛረበና ንዓይ ንዓኻትኩም ዝደልዮ ነገር ኣሎ። ንዓይ ንዓኻትኩም ፐርሰናሊ ብግልና እግዚኣብሔር ምሳና ጉዳይ ኣለዎ። ከም ማሕበር እውን እግዚኣብሔር ምሳና ጉዳይ ኣለዎ። ከም ኣገልገልቲ ሓድሽ ኪዳን እግዚኣብሔር ጉዳይ ኣለዎ። ጎይታ ስለዚ ምሸት ንጽዋዓካ ኣለና። ኣብ ማእኸልና ስለ ዘለኻ ተመስገን። ጎይታ ብቓልካ ርእስኻ ክትገልጽ ኣብ ማእኸልና ንጽዋዓካ ኣለና። እግዚኣብሔር ኣቦ ብወድኻ ብየሱስ ክርስቶስ ስም ንቓልካ ኣብ ማእኸልና ኣፍስሶ። ወእግዚኣብሔር ከመይ ክንከውን ከም ዝግባኣና፣ ፍረ መንፈስ ከመይ ክኸውን ከም ዝግብኦ ኣብ ህይወትና፣ ኣብ መገድና፣ ኣብ ኣገልግሎትና፣ ኣብ ናብራና ከመይ ክንከውን ከም ዝግባኣና ክትምህረና፣ ክትዛረበና ሎሚ ምሸት እግዚኣብሔር ብወድኻ ብየሱስ ክርስቶስ ስም ንጽዋዓካ ኣለና። ጎይታ ቃልካን መንፈስ ቃልካን ኣብ ማእኸልና ኣፍስሶ። ወእግዚኣብሔር ቃልካ ህያው ምዃኑ ኣብ ማእኸልና ብቕልጽምካን ብሓይልኻን ኣግህዶ። እግዚኣብሔር ምስ ቃልካ ንስኻ ውጻእ። ንቃልካ ንስኻ ኣብ ማእኸልና ኣፍስሶ፣ ንስኻ ኣይትከልከል። ብየሱስ ክርስቶስ ህያው ስም እግዚኣብሔር ንጽሊ ኣለና ሎሚ ምሸት። ንቃልካ ኣብ ማእኸልና ህያው ምዃኑ ግለጾ። ብጎይታ ብየሱስ ክርስቶስ ስም እግዚኣብሔር ምስ ቃልካ ንስኻ ውጻእ። ብሓቂ ምስ ቃልካ ንስኻ ከም ዘለኻ፣ እቲ ቃል ካባኻ ምዃኑ፣ ካብ ሰማይ ዝወፀ ኣዋጅ ምዃኑ ብየሱስ ክርስቶስ ህያው ስም ንጽሊ ኣለና እግዚኣብሔር። ኣብ ነፍሲ ወከፍና ይተሓተም። ብየሱስ ስም ንጽሊ ኣለና እግዚኣብሔር። ህይወትና ይለውጥ፣ ኣካይዳና ይለውጥ፣ እግዚኣብሔር ልባትና ይለውጥ። እግዚኣብሔር ኣብ ማእከልና ንስኻ ተረአ። ንስኻ ኣብ ማእከልና ኮይንካ ነዚ መንፈስካ ዝለቐቅካዮ እግዚኣብሔር፣ ኣብ ኣምልኾ ዝነበርካ እግዚኣብሔር፣ ኣብ ጸሎት ዝነበርካ እግዚኣብሔር፣ ኣብ ማእከልና ሕጂ እውን ኣብ ቃልካ ምሳና ኩን። ድሮ ስለ ዝወረስካና ተመስገን። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ በይንኻ ኢኻ። ቃልካ ምሳኻ እዩ ዘሎ እሞ እግዚኣብሔር ተዛረበና። ክንሰምዓካ ክትልውጠና እግዚኣብሔር ንቃልካ ተዛረበና። ትምክሕትና ንስኻ ኢኻ፣ መጸግዒና ንስኻ ኢኻ፣ ፍልጠትና ንስኻ ኢኻ፣ መዕቆቢና ንስኻ ኢኻ። እግዚኣብሔር ጽላልና ንስኻ ኢኻ፣ ትውክልትና ንስኻ ኢኻ፣ ከውሕና ንስኻ ኢኻ፣ ትምክሕትና ንስኻ ኢኻ፣ ፍልጠትና ንስኻ ኢኻ፣ ትምህርትና ንስኻ ኢኻ። ብኢየሱስ ክርስቶስ ስም እግዚኣብሔር ኩሉን ብኩሉን ኮይንካ ኣባና ተገለጽ። እግዚኣብሔር ነዚ ጉባኤ እዚ ብሓቂ ንስኻ ከም ዘለኻ ኣብ ማእከልና ብቃልካ ርእስኻ ግለጽ። እግዚኣብሔር ኩሉ ጽቡቕ ንስኻ ኢኻ፣ ኩሉ ካባኻን ንኣኻን ብኣኻን እዩ። ስለዚ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ንጎይታ ክብሪ ንሃቦ እስኪ። ጎይታ ይባረኽ። ክብሪ ንኣምላኽ ይኹን። ጎይታ ይባርኩም። እንኳዕ ደሓን መጻኹም። ሎማዓንቲ እንመሃሮ ፍረ መንፈስ ኣብ ህይወት ክርስትያን ወይ ድማ ኣማኒ ዝብል እዩ። እንታይ ማለት ምዃኑ፣ ከመይ ምዃኑ ክንመሃሮ ኢና። ምናልባት ኣነ ንስኻትኩምን ክርስትያን ንብሎ፣ ኣማኒ ንብሎ፣ ድሰብኽ ሰብ፣ ድዝምር ሰብ፣ ድጽሊ ሰብ፣ ኣብ ጉባኤ ኣማኒ ተባሂሉ ዝፍለጥ ሰብ፣ ኣብ ቤተ ክርስቲያን ኩሉ ሻዕ ዝመላለስ ሰብ ክመስለና ክእል እዩ። ንሱ ጽቡቕ እዩ። ነገር ግን መጽሓፍ ቅዱስ ግን ዕሙቕ ዝበለ ኣብ ቤተ ክርስቲያን ምምልላስ፣ ምስባኽ፣ ምዝማር፣ ምግልጋል ኩሉ ጽቡቕ እዩ። ዲያቆን ኮይንና ክነገልግል ከለና ቪድዮ ካሜራ ኩሉ ንገብሮ ነገር እግዚኣብሔር ይፈልጦ እዩ፣ ይፈትዎ ኸኣ እዩ። ኣምላኽ ግን ንዓይ ንዓኻትኩም ሎሚ እስከ ብፍሉይ ነገር ክዛረበና ድል። ክርስትያን ዝበሃል ግን እንታይ ምስ ዝኸውን እዩ? ከመይ ዓይነት እዩ ክርስትያን? ከመይ ይመስል ንዝብል ግን እስኪ ዝመጽእ ዘሎ ሳምንታት ከም ፍቓድ ኣምላኽ ክንመሃር ኢና። ሎማዓንቲ ግን መጀመርታ መእተዊ ክገብር እየ። ክርስትያን ዝበሃል እንታይ ይመስል? ምናልባት ብልሳን ምጽላይ ጽቡቕ እዩ፣ ፈውሲ ጽቡቕ እዩ፣ ትምህርትን ተኣምራትን ጽቡቕ እዩ። ክብሪ ንኣምላኽ ይኹን። ሕልፍ ዝበለ ግን ክርስትያን ከመይ ይመስል? እስከ እዚ ቃል ከነንብቦ ከለና እንታይ ኢሉ? ፍረ መንፈስ ግና ኢሉ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝኣመሰለ ዝጻረሮ የልቦን ኢሉ። ሕጂ እዚ ክርስትያን ዝበሃል ዘሎ ኣማኒ ወይ ክርስትያን ንበሎ፣ ኣገልጋሊ ንበሎ፣ ሓው ሓብቲ ከመይ ምስ ዝኸውን እዩ? እንታይ እዩ እዚ ፍረ መንፈስ? መንፈስ ቅዱስ ኣብ ውሽጥና ክፈርዮ ዝግብኦ ህይወት እንታይ ይመስል እንዲና ክንሪኦ። እዚ መንፈስ ቅዱስ ኣብ ውሽጥና ዘምጽኦ ባህሪ እዚ እንድዩ። ነገር ግን መጽሓፍ ቅዱስ ኣብ ውሽጥና ዝጻረር ሓይሊ ኣሎ ብለና፣ ስጋ ዝበሃል። ምናልባት ብናይ መጽሓፍ ቅዱስ ኣዘራርባ ናይ ሓጢኣት ስጋ ንብሎ፣ ስጋ ንብሎ። እዚ ስጋ ዝብል ዘሎ መጽሓፍ ቅዱስ ኣብ እንግሊዝኛ ፍሌሽ ዝብሎ፣ ንሱ ነዚ ቦዲ ዘይኮነ፣ እዚ ኣካላትና ዘይኮነ ዝዛረብ ዘሎ፣ እቲ ሓሳብ፣ እቲ ምስ ኣምላኽ ዝጻረር፣ ሓሳብ ኣምላኽ ዘይቅበል፣ ኣንጻር እዚ ባህሪ ዝኾነ ኸኣ ካልእ ሓሳብ ኣብ ውሽጢ ሰብ ኣሎ። ስለዚ መጽሓፍ ቅዱስ እንታይ ኢሉ? ኣብ ውሽጥና ስጋ ዝብል ዘሎ ነዚ ስጋና ኣይኮነን፣ ነገር ግን ሓሳብ ስጋ ወይ ድማ ናይ ሓጢኣት ስጋ ዝብል ሽም እዩ። ብሓቂ እንተተማሂርናዮ ኣብ ውሽጥና ዝፈሪ፣ ኣብ ውሽጥና ክርስትያናት ምዃንና ብዛዕባ እንዛረቦ እንገብሮ ዘይኮነስ ህይወትና ክምስክረሉ ዝኽእል ባዕሉ በዚ ዝበልናዮ ክፍሊ ብፍቕሪ፣ ብሓጎስ፣ ብዕርቂ፣ ብለውሃት፣ ብሕያውነት፣ ብእምነት፣ ብይኣኽለኒ ምባል ዝግለጽ ፍረ ኣብ ህይወትና ክረኣየሉ ዝኽእል ክልተ ነገር እዩ። እቲ ሓደ መንፈስ ቅዱስ እዩ ዝግለጽ። እዚ ፍረ መንፈስ እዚ ብኣና ክግለጽ ከሎ እዩ። ካልእ ግን ኣንጻር ኣሎ ክርእየ ትሕት ኢለ። እዚ ኸኣ እንታይ እዩ? ስጋ ዝብል እዩ። ወይ ከዓ ሓሳብ ስጋ፣ ግብሪ ስጋ ዝብል መጽሓፍ ቅዱስ እዩ። ወይ ከዓ ናይ ሓጢኣት ስጋ ዝብል እዩ። ኣረጊት ስጋ። እዚ ኸኣ ኣብ ውሽጥና ኮይኑ ኣንጻር ይምነ። ኣብ ክንዲ ፍቕሪ ንኻልኦት ፍቕሪ ነፍስኻ ማለት እዩ። ኣብ ክንዲ ሓጎስ፣ ኣብ ክንዲ ዕርቂ፣ ጽልኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ኣብ ውሽጢ ሰብ ካልእ ኣሎ። ክገርመኩም፣ ኣብ ሰብ ውሽጢ ክልተ ነገር ይጻረሩ። እቲ ሓደ ኣብ ክርስትያን እዩ ዘብል ዘለኹ። ክርስትያን ምስ ኮንና፣ ዳግም ምስ ተወለድና፣ ክልተ ሓይልታት ኣብ ውሽጥና፣ ክልተ ሓሳብ ይጻረር፣ ይቃለስ፣ ይበኣስ። እቲ ሓደ እንታይ ይብል? ኣፍቅር፣ እቲ ሓደ ኸኣ ተጻላእ ዝብል እዩ። እቲ ሓደ መሓር ይብል፣ እቲ ሓደ ኸኣ ተቐየም ይብል። ኣብ ውሽጢ ሰብ ልክዕ ጽቡቕን ክፉእን፣ ገነትን ሲኦልን፣ ክርስቶስን ቢልያልን፣ ሰማይን ምድርን፣ ትፈልጡ ዲኹም? ብዙሕ ከምኡ ዝዓይነቱ ፍልልይ ዘለዎም ኣብ ውሽጢ ሰብ ዝጻላእ ሓሳብ ኣሎ፣ ናይ ሓሳብ ጽልኢ ኣሎ። እዚ ናይ ሓሳብ ጽልኢ እዚ ክርስትያን ምእንቲ ኣብ ውሽጡ ክፈሪ፣ ክርስትያን ምዃኑ ብባህሪኡ ክፍለጥ ምእንቲ፣ እዚ ፍረ መንፈስ እዚ ክፈሪ ምእንቲ እንታይ ክኸውን ግብኦ? እንታይ ሓደጋ ኣለዎ? ሎማዓንቲ እስኪ ገለ ክዛረብ ክፍትን እየ። ገርመኩም፣ ሎሚ ዝተረስዐ፣ ዝተዘንግዐ ወንጌል ዝገርመኩም ፍረ መንፈስ ዝበሃል እዩ። ክርስትያን ብዛዕባ ሃብታም ስለ ዝኾነ ኣይኮነን ዝፍለጥ። ክርስትያን ብሃብቱ ኣይኮነን ክርስትያን ምዃኑ ዝፍለጥ። ክርስትያን ብስብከቱ ኣይኮነን ክርስትያን ምዃኑ ዝፍለጥ። ክርስትያን ተኣምራት ብምግባሩ ኣይኮነን ዝፍለጥ። ክርስትያን ትንቢት ብምዝራቡ ኣይኮነን ዝፍለጥ። ክርስትያን ጽቡቕ ክዳን ስለ ዝተኸድነ ኣይኮነን። ክርስትያን ፍረ መንፈስ ስለ ዝፈሪ እዩ ክርስትያን ምዃኑ ዝፍለጥ። እቲ ካልእ ኩሉ ካባና ንላዕሊ ክገብርዎ ይኽእሉ እዮም። ዝገርመኩም፣ ንኣምላኽ ዘይፈልጥዎን ዘየፍቅርዎን ካባና ንላዕሊ ዘለዎም ብዙሓት እዮም። ናይ ብሓቂ በዚ ዝካትዓና ሰብ የለን መቸም። እዚ ኸኣ እንታይ እዩ ዝገርመኩም? ክርስትያን ዘብለና ወይ ከዓ ኣማኒ ዘብለና፣ ሰዓቢ ክርስቶስ ዘብለና፣ እዚ ህይወት እዚ ክንፈሪ ክንጅምር ከለና እዩ። መጀመርታ እምበኣር እዚ ህይወት እዚ ክንፈሪ መጀመርታ ክንፈልጦ ዝግብኣና ኣብ ውሽጢ ክርስትያን ጽልኢ ከም ዘሎ፣ እዚ ጽልኢ ዝበልክዎ ዓንተው ዘንበብክዎ ማለት እዩ። መጻርርቲ ዝብል ከኣ ጽልኢ፣ ክልተ ሓሳብ ኣብ ኣእምሮና ወይ ኣብ ሓሳብና ከም ዝመላለሰና ክንፈልጦ ይግብኣና። ዝጻልኣና ሓሳብ ወይ ከኣ መጻርርቲ ናይቲ ኣምላኻዊ ሓሳብ፣ ናይቲ ኣምላኻዊ ኣጀንዳ፣ ናይቲ ፍረ መንፈስ ዝበሃል ሓሳብ፣ መጻርርቲ ሓሳብ ኩሉ መዓልቲ ከም ዝመጻና ክንፈልጥ ይግብኣና። መጽሓፍ ቅዱስ እንታይ ከም ዝብል እስኪ ክነንብብ ኢና። መጀመርታ ሓደ ሰብ ቅድሚ ናብቲ ውግእ ምግጣሙ፣ ቅድሚ እዚ ፍረ እዚ ምፍራዩ፣ ነዚ ዝዋግኣና ዘሎ እዚ ፍረ እዚ ከይፈሪ ምእንቲ ኣብ ውሽጡ ኣብ ክንዲ ፍቕሪ ጽልኢ ዝተክል ሓይሊ ወይ ድማ ጽልኢ መጻርርቲ ሓሳብ ከም ዘሎ፣ ሱር መሰረቱ ምናልባት ምስ ውድቀት ናይ ሰብ ዝመጸ ኮይኑ፣ ሰብ ምስ ወደቐ፣ ብቁሩብ ከም ዝበልኩኹም ክዛረበሉ እየ። ሰብ ምስ ወደቐ ሓጢኣት ዝበሃል ኣብ ውሽጡ መጺኡ። ገና ክውለድ ከሎ ህፃን ሓጢኣተኛ ኮይኑ እዩ ዝውለድ። እና ካብ ጽቡቕ ክገብር ሕማቕ ክገብር ሰብ ይቐሎ። ቅድሚ ጎይታ ምፍላጡ ሓደ ሕጊ ኣለዎ። ካብ ቅኑዕ ነገር ክገብር ሕልና ኣለዎ። ብርግጽ ግን ንክፉእ ነገር ክገብር ይድፋእ። ክርስትያን ምስ ኮነ ድማ እታ ሓሳብ እቲ ኣብ ውሽጡ ከመይ ኢሉ ከም ዝዋግኦ እስኪ በብቁሩብ ክንሪኦ ኢና። መጀመርታ ግን ክንርድኦ ዝግብኣና ጸላኢ ከም ዘለና፣ ነዚ ሓሳብ ኣምላኽ ከይፈሪ ሓኒቑ ከትርፍ ዝደሊ ሓሳብ መጻርርቲ ከም ዘሎ ክርድኣና ግብኦ። ስለዚ እስኪ ሓደ ክፍሊ ከንብብልኩም። ሉቃስ 14:31 እንታይ ኢሉ መስለኩም? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ክኸይድ ከሎ እሞ ነቲ ብ2000 ዝመጾስ ብ1000 ዝገጥመሉ ዝኽእል እንተኾይኑ ተቐሚጡ ቅድም ይመክር። እንታይ ክንገብር ግብኣና ማለት እዩ? እዚ ነገር እዚ ካብ ሃለወ ከመይ ጌርና ክንስዕሮ ከም ዝግብኣና ወይ ከዓ እዚ ፍረ ክንፈሪ ከም ዝግብኣና ክንሓስብ ይግብኣና። ናይ ስጋ ሓጢኣት ወይ ድማ እዚ ዝበልኩኹም ስጋ ዝብል ቃል፣ ናይ ሓጢኣት ስጋ ዝብል፣ ኣረጊት ሰብ ዝብል፣ እዚ ኩሉ ናይ ቀደም ተቐንጢጡ ክነሱ እስቲል ሓንሳብ ሓንሳብ ዝቕልቀል ኣብ ሰብ ኣማኒ ማለት እዩ። ኣብ ዘመንና ኸዓ ይቕልቀል ጥራይ ዘይኮነ ሓንሳብ ሓንሳብ ዝወፅእ ኣጸቢቑ ማለት እዩ። ሰኣን ምምሃርና ክኸውን ይኽእል እዩ፣ ሰኣን ፍልጠትና ክኸውን ይኽእል እዩ። ነገር ግን ኣብ ዘመንና እዚ ናይ ህይወት ተረፍ እዚ፣ እዚ ፍረ መንፈስ ዝበሃል ጠፊእሉ ክርስትያን ብኻልእ ነገር ጥራይ ክፍለጠሉ ዝጀመረ ዘመን ማለት እዩ። ክርስትያን ክንፈልጦ ከለና መምዘኒና እንታይ ክኸውን ይግብኦ ምስለኩም? ፍረ መንፈስ ይፈሪ ድዩ? ኣምላኽ ብኸምኡ እዩ ዝፈልጠና። ዝገርመኩም ሰብ ይኽልና ኢሉ ዝፈልጠና ከይመስለኩም። ፍረ መንፈስ ይፈሪ ድዩ? እቲ ፍረ ዳሕራይ ክሪኦ እንደ ጽቡቅ ገይረ ሓደጋ ኣለዎ እንዲ፣ እቲ ሓደጋ እንታይ ምዃኑ ክሪኦ እየ። እምበኣር እዚ ሓይሊ እዚ መጀመርታ እዚ ኣብ ውሽጥና ኮይኑ ዝዋግኣና ሓይሊ ክሳብ መጨረሻ ከውድቐና እውን ናብቲ ሓጢኣት ገጹ ክስሕበና ከም ዝዋግኣና ክርድኣና ኣለዎ። ክስዕረና ከሸንፈና ይፍትን ምዃኑ ክንፈልጥ ይግብኣና። ሽዑ እንታይ ክንገብር ከም ዝግብኣና፣ ከመይ ኢልና ክንስዕሮ ከም ዝግብኣና ባዕሉ ክመርሓና እዩ። እምበኣር መጀመርታ ኣብ ውሽጥና ኮይኑ ዝቃለሰና፣ ብፍላይ እኳ ሓድሽ ክርስትያን ኮይንና፣ ክርስትያን ምስ ኮንና፣ ገና ቃል ኣምላኽን መንፈስ ቅዱስን ከይፈለጥናዮ ከለና፣ ኣብ ውሽጥና ገና እቲ ሓሳብ ይቃለሰና። ኣብ ክንዲ ንቑዕ ነገር ንኽፉእ ነገር ይመርሓና። ኣብ ክንዲ ፍቕሪ ጽልኢ ይመርጽ። ሓንሳብ ኣብ ክንዲ ዕርቂ ቂም ይመርጽ። ዝገርመኩም እዚ ውግእ እዚ ሰብ ብህይወቱ ክሳዕ ዘሎ ኣሎ። ዝገርመኩም ክርስትያን ስጋ ብህይወቱ ዘሎ ኩሉ መዓልቲ እዚ መጻርርቲ ዝኾነ ሓሳብ ይጻረሩ። ንኹሉ ክርስትያን፣ ንኹሉ ክርስትያን ክሳብ ብህይወቱ ዘሎ ኩሉ ሻዕ ክሳብ ብህይወትና ዘለና ከም ክርስትያናት ማለት እዩ። ኩሉ መዓልቲ ዝጻረረና ናይ ሓሳብ ውግእ ኣሎ። ኢንፋክት ሓደ እዋን ነጊረኩም ኣለኹ። ሓደ ዓቢ ሰብኣይ ወዲ 84 ዓመት ኮይኑ ክርስትያን እዩ። ክንድዚ ኣሪገ ከለኹስ ሎሚ ኸኣ ይፍተን ኢሉስ ገሪምዎ። እቲ ሓሳብሲ፣ ሓሳብሲ ይጻልኦ ስቲል። ሕጂ ናብ ካልእ ናይ ኣምላኽ ሰብ መጺኡ እንታይ ኢልዎ፣ ኣንታ ናይ ኣምላኽ ሰብ ኣነሲ ዓብየ ከምዚ ክሓስብሲ ይግብኣንን እዩ። ስለዚሲ ከምኡ ከይመጽኣኒ እስከ ጸልየለይ ኢልዎ። እሞ ደሓን ናብ ጎይታ ክትከይድ ክንጽልየልካ ኢልዎ። ምኽንያቱ ብህይወት ክሳብ ዘለኻ ኩሉ መዓልቲ ፈተና ኣለካ። ኩሉ መዓልቲ መጻርርቲ ሓሳብ ኣሎ ኣብ ውሽጥኻ፣ ኣብ ኣእምሮኻ ኩሉ ሻዕ ዝሓልፍ ኣሎ፣ ኩሉ ሻዕ ዝሓልፍ ኣሎ። ኩሉ ሻዕ እናሰዓርካዮ፣ እናነጸግካዮ ክትከይድ እዩ እቲ ሓሳብ ኣምላኽ ማለት እዩ። ኣብ ኤፌሶን ምዕራፍ 2 እንታይ ኢሉ ምስልኩም ሃዋርያ ጳውሎስ ምዕራፍ 3 ቁጽሪ 3 ክዛረብ ከሎ ብዛዕባ እቶም ሓለቓ ስልጣን ኣየር ምስ ዛረበ፣ ንሕና ኩላትና ኸኣ ነቲ ናይ ስጋን ናይ ሓሳባት ድሌትን እናገበርና፣ ቀደም ይዛረብ ኣሎ ብርግጽ፣ ግን ናይ ስጋ ክብል ከሎ እንታይ ማለት እዩ? ነቲ ናይ ሓጢኣት ስጋ ድሌት፣ ክገርመኩም፣ ጽልኢ፣ ቁጥዓ፣ ሻራ፣ ምፍልላይ፣ ቅንኣት፣ ቅትለት፣ እዚ ኩሉ ክርስትያን ዘይኮነ ንዕኡ እናገበርና ኩላትና ኢሉ። ብዘይ ክርስቶስ ዘሎ ሰብ ንሕና ኸኣ ኩላትና ነቲ ናይ ስጋን ናይ ሓሳባት ድሌትን ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት ብባህርና ደቂ ቁጥዓ። ገርመኩም፣ ብዘይ ክርስቶስ ዝነብር ሰብ ኩሉ ኢለኩም ኣለኹ። ነቲ ናይ ስጋን ናይ ሓሳባት ድሌት እናገበረ ብትምኒት ስግኡ ኸኣ ከምኡ እናነበረ ከም ወዲ ቁጥዓ እዩ ዝነብር። ብዘይ ክርስቶስ ዘሎ ሰብ ንሕና ኸኣ ከምኦም ኔርና። ክርስትያን ከይኮንና ከለና ከምዚ ኔርና። ክርስትያን ዝመጽ ኮንና ኸኣ ገና እዚ ስጋ እዚ ይቃለሰና፣ ይዋጋኣና። ፍረ መንፈስ ምእንቲ ከይንፈሪ ክሳብ መጨረሻ ይዋጋኣና። ንምንታይ ምዃኑ ዕላምኡ ሓደጋ ስለ ዘለዎ፣ ዲያብሎስ ምስዚ ነገር እዚ ሓደጋ ስለ ዘለዎ፣ ንክርስትያን ከትርፎ ስለ ዝደሊ፣ ካብ ህይወትን ከትርፎ ስለ ዝደሊ፣ ዲያብሎስ ዓቢ ዝኾነ ስትራተጂ ስለ ዘለዎ፣ ድሒንና እናኸድና ከለና ኩሉ መዓልቲ ይቃወመና። እቲ ሓሳብ ይመጽእ ማለት እዩ። ኣብ ሮሜ ምዕራፍ 13 ቁጽሪ 14 እንታይ ትብል መስልኩም? ንጎይታ የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎ ዝብል ዘሎ ቃል፣ ክገርመኩም፣ ትግርኛ ንክትርጉሞ ቁሩብ ይኽብድ እዩ። ኣብ እንግሊዝኛ ቀሊል እዩ ዝገርመኩም። ነቲ ናይ ስጋ ነገርሲ ኣይትመግብዎ። ንምሳሌ ክህበኩም እየ፣ ፓራፍሬዝ ገይረ ባዕለይ። ሰብ ናብ ምንዝርና ዝወድቕ መዓስ ይመስለኩም? ሕጂ ሰይጣን ኩሉ ሻዕ ምንዝር ብኣእምሮ ሰብ ከሕልፍ ይኽእል እዩ፣ ክነጽጎ ይኽእል እዩ። ግን ነዚ ናይ ምንዝር ዘሎ ናይ ሓጢኣት ስጋ ብዝተፈላለየ መጽሔት እናረኣየ፣ ቪድዮ እናረኣየ እንተ ደኣ ሓልዮት ዝብል ዘሎ ፕሮቫይድ ገይርዎ፣ ነቲ ስጋ እንተ ደኣ፣ ነቲ ናይ ሓጢኣት ስጋ እንተ ደኣ መጊብዎ እንታይ ይኸውን? ክወድቕ ይኽእል እዩ ማለት እዩ። እንተ ደኣ ሂብካዮ፣ ፕሮቫይድ ጌርካዮ፣ እንተ ደኣ ዝኾነ ሓሳብ ሂብካዮ፣ ብምርኣይ ዲኻ፣ ብምስማዕ ዲኻ፣ ነቲ ናይ ሓጢኣት ስጋ ፊድ እንድሕር ጌርካዮ ሓያል ይኸውን። ዝገርመኩም ናይ ሓጢኣት ስጋ ብትሰምዖ፣ ብትሪኦ፣ ብኡ እዩ ፊድ ዝኸውን፣ ይጉልብት ማለት እዩ። ከም ዝበልኩኹም፣ ዝዝሙ ሰብ መዓስ ኢልኩም ብዝሪኦ፣ እንተ ደኣ ብዙሕ ብኣእምሮ፣ ብምስማዕ፣ ብምርኣይ ፊድ ገይርዎ፣ እቲ ናይ ዝሙት ነገር ኣብ ውሽጡ እናበርትዐ፣ እቲ ናይ ሓጢኣት ስጋ እናበርትዐ፣ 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 ምኽንያቱ እንታይ ገብሮ? ይቕልቦ ኣሎ፣ ይቕልቦ ኣሎ፣ ፊድ ገብሮ ኣሎ። ፊድ ብዝገበሮ መጠን ከኣ እንታይ ይኸውን? መጽሓፍ ቅዱስ ንክርስቶስ ደኣ ልበስዎ እምበር፣ ነቲ ናይ ሓጢኣት ስጋ ዘድልዮ ኣይትሃብዎ። ትሪእዎ ኣለኹም ኣሕዋተይ? እቲ ናይ ሓጢኣት ስጋ ገርመኩም ብንርእዮ፣ ብንሰምዖ፣ ሓንሳብ ሓንሳብ እንሰምዖ፣ ኩሉ ንሰምዖ ጽቡቕ ከይመስለኩም። ሓንሳብ ሓንሳብ እንሰምዖ ካብ ኣዕሩኽትና፣ ዋላ ካብ ኣመንቲ ይኹን ይኹኑ፣ ዋላ ካብ ኣገልገልቲ እውን ይኹን፣ ከይተረድኣና እንብሎ ነገር ኣብ ካልእ ዘረባና ክኸውን ይኽእል እዩ። ምናልባት ገርመኩም፣ ምናልባት ብንሰምዖ ነገር ገለ ክኣትወና ይኽእል እዩ። ምኽንያቱ ኣብ ውሽጥና ዘይነበርና፣ ዘይሓሰብናዮ ነገር። ዝሓለፈ እዋን ሓደ ግዜ ነጊረኩም፣ ሓደ መገላገልትና፣ ሓደ ኣገልጋሊ ኣሎ፣ ንሓደ ሓው ረኺብዎ። ቀደም መገላገልቱ ዝነበረ ሓው ኣብ ዓዲ ከሎ። ሕጂ እቲ ሓው ኣሜሪካ ከይዱ ስራሕ ሰሪሑ ገለመለ ሃብቲሙ ጸቢቑ። ደሓር ክልቲኦም ከኣ ብሓንሳብ እዮም ነይሮም። ከይተረድኦ ሕጂ ዝዛረብ ከምዚ ገይረ፣ ከምዚ ገይረ ክብሎ ከሎ ርኢኹም፣ እቲ ናይ ስጋ ከኣ እንታይ ኮይኑ? ክበራበር ጀሚሩ። ወለሉ ከምዚ እባ ሓሊፈ እየ ክብል ጀሚሩ። እዚ እባ ሓሊፍኒ። ደሓር ብለኒሲ ዓመት ሓሚመ ደቂሰ ሰብ ይፈልጦ ኢሉ። ምክንያቱ ግን ትሰምዖ ነገር ሓንሳብ ሓንሳብ ገጢምኩም ዘለኹም ኣይገጠምኩም ዲኹም? ዝገርመኩም ንናይ ዘለዓዕሎ ዘሎ ምስለኩም እቲ ቀደም ሕጂ ሓንሳብ ሓንሳብ ንጎይታ ኢልና ዝፈለና ዝገደፍናዮ ነገር ገለ መለ ኣብ ገለ እዋን ትዝ ክብለና ከሎ ተሓምሮ ዝገርመኩም ንጎይታ እዚ ናይ ጎይታ እዩ በቃ ጎይታ ይፈልጥ ኢልኩም ዝገደፍኩሞ ነገር ዲያብሎስ ንዕኡ ፊድ ኣይትግበሩ፣ ንክርስቶስ ደኣ ልበስዎ እምበር ነዚ ናይ ሓደ ስጋ ናይ ስጋ ንዕኡ ሓሊፍ መለዓዓሊ ትምኒት ኣይትግበርዎ ዝብል ዘሎ ኣይትመግብዎ፣ ፊድ ፕሮቫይድ ኣይትግበርዎ። ሓንሳብ ሓንሳብ ከምኡ ክንሰምዕ ከለና ሽዑ ሽዑ ክንቃወሞ ግባኣና፣ ሽዑ ሽዑ ክንነጽጎ ግባኣና። ፊድ ተጌርካዮ ኣብ ውሽጢ ኣትዩ ይሰርሕ ማለት እዩ። ሃዋርያ ጳውሎስ ኣብ ምዕራፍ 7 ክዛረብ ከሎ ሮሜ ብዙሕ ዛሪቡ ኣለዉ ብዛዕባ እዚ ነገር እዚ። ብፍላይ ግን ኣብ ንብረት ስጋ ከሎ ንሞት ዝኸውን ፍረ ክፈሪ ብሕጊ ተነቓኒቑ ኣብ ኣካላትና ትምኒት ሓጢኣት ይዓዪ ነበረ። እዚ ቃል እዚ ኣስተኻኽል ተቢለዮ ብናተይ ትግርኛ ኣብ ንብረት ስጋ ከለና ኢሉ። ብሰሪ ሕጊ ዝተለዓዓለ ኣብ ኣካላትና ትምኒት ሓጢኣት ይዓዪ ስለ ዝነበረ ንሞት ዝኾነ ፍረ ንፈሪ ነበርና ኢሉ። ሕጂ እንታይ እዩ? ክርስትያን ብዘይ ጎይታ ከሎ እንታይ ነይሩ ምስለኩም? ብሰንኪ እቲ ኣብ ኣካላት ዘሎ ኣብ ሓጢኣት ዘሎ ብሰንኩ በቲ ብሕጊ ኣይትግበር ዝበለና እሞ ዝገበርናዮ ብሰንኩ ሞት ንፈሪ ነይርና ኢሉ። ኩሉ ሳዕ ሞት ንፈሪ ኣብ ውሽጥና ዘለዉ ናይ ሓጢኣት ስጋ መጻርርቲ ሓሳብ ቀሊል ከይመስለኩም። ኣቐሊልና እንታይ ደኣ ጌርና ከም ዝግብኣና ካብኡ ዝዓቢ ጌርና ክንስዕሮ ይግብኣና ማለት እዩ። ምናልባት ብስራት ኣለኒ። ብዛዕባ እዚ ሽግር ክዛረብ ከለኹ ሽግር ኣይኮንኩን ደልየ። እቲ ሽግር ዘርእየኩም ዘለኹ መፍትሒ ስለ ዘለዎ እዩ። ክብሪ ንኣምላኽ። ነገር ግን ቀሊል ግን ኣይኮነን። እዞም ወዲቖም ንብሎም ሓንሳብ ሓንሳብ ጸኒሖም ኣብ መገዲ ዝወደቑ ከምዚ ኮይኖም ንብሎም ብምልኦም እዚ ሓደገኛ ዝኾነ ናይ ሓጢኣት ስጋ ይፍንጥሮም እሞ ምስ ሓዞም ፈጺሙ ኣይገድፎምን እዩ። እምበኣር ከምቲ ዝበልኩም ዓንተወይ እዚ ናይ ሓጢኣት ስጋ እዚ ምሉእ ብምሉእ ርእስኻ ተዘይሂብካዮ እዚ ውግእ እዚ ምሉእ ህይወትና ኣሎ ክብለኩም ከለኹ መዓስ ዘቋርጽ ይመስለኩም? ብጀካ ሞት ክርስትያን ኣብ ክልተ ነገር ይቋረጽ ይኽእል ይገርመኩም። እዚ ውግእ እዚ እዚ መጻርርቲ ሓሳብ እዚ ኣብ ክልተ ነገር ከቋርጽ ወይ ብሞት ወይ ድማ ሓደ ኣማኒ ምሉእ ብምሉእ ነዚ ስጋ ነዚ ናይ ሓጢኣት ስጋ ርእሱ እንድሕር ሂቡ ምሉእ ብምሉእ እንተ ደኣ ርእሱ ሂቡ እቲ ውግእ ይገድፎ። ምኽንያቱ እቲ መንፈስ እቲ ፍረ መንፈስ ይገድፎ እሞ ሓጢኣት ክገብር ከሎ ኣይስምዖን እዩ፣ ጽድቂ መስሎ። ምኽንያቱ ምሉእ ብምሉእ ናይ ሓጢኣት ስጋ ርእስኻ ተሂብካ እቲ ናይ መንፈስ ፍረ ስለ ዘይትፈሪ ሽዑኡ ወላ ሕማቕ እናገበርካ ከለኻ ቅኑዕ ኮይኑ ይስምዓካ። ውሽጢ ኣይነቕፈንን ኢኻ ትብል። ኣንጻር ሓሳብ ኣምላኽ ኣንጻር ቃል ኣምላኽ እናነበርካ ከለኻስ ሕሰቡ ኣሕዋተይ። ኣነ ውሽጢ ኣይነቕፈንን እዩ ጽቡቕ እየ ዘለኹ ክንብል ከለና ምስ ቃል ኣምላኽ እንድሕር ዝጋጨ ኣሎ ኮይኑ እምበኣር ኣብ ገለ እዋን ንስጋ እንተ ደኣ ርእስኻ ሂብካ ሳሚት ተጌርካ እቲ ውግእ ደው ክብል ይኽእል እዩ። እስኪ ምናልባት እዚ ጸላኢና እዚ ኣለሊና ክንስዕሮ ይግብኣና፣ ክንፈርዮ ይግብኣና። ክርስትያን ምዃንና ናይ ባህሪ ለውጢ ብዛዕባ ስብከትና ኣይኮነን። ገርሞ ክርስትና ምስባኽ ኣይኮነን፣ ተኣምር ምግባር ኣይኮነን። ክርስትና ናብራ እዩ ኣሕዋተይ። እቲ ካልእ ኩሉ ተረፍ እዩ። ኣብ መጽሓፍ ቅዱስና የሱስ ክርስቶስ ክምለስ ከሎ ገሊኣቶምሲ ብስምካ ዶ እንታይ ገበርና ኢሎሞ። ኣቤት ኣይተነበናን፣ ኣጋንንቲ ዶ የውፀናን፣ እዚ ገበርና ክብሉ። ኣነ ግና ብሓቂ ብለኩም ኣለኹ። ምኽንያቱ ኣብ ገለ እዋን ውሽጢ እናኣተና እናኣተና ምስ ከድና ርእስና እንተ ደኣ ሂብናዮ ነዚ ናይ ሓጢኣት ስጋ ሓጢኣት እናገበርና ከለና ርእስና ከነዕሹ ይከኣል እዩ። እናገልገልና ክነብር ይከኣል እዩ። የገልግል ኣለኹ፣ ሕልና ይጥቀመለይ ኣሎ፣ መንፈስ ቅዱስ ተጠቂምለይ እናበልና ክኽየድ ይከኣል እዩ ኣሕዋተይ። ናይ ሓጢኣት ስጋ ዝበሃል ኣሎ። እዚ መጻርርቲ ሓሳብ እዚ ክገዝኣና ክማርኸና ኩሉ መዓልቲ መጻርርቲ ዝኾነ ሓሳብ ይህበና ኣሎ። እምበኣር እስከ ሎሚ መዓልቲ እዚ ጸላኢና እዚ ከነለልዮ እሞ ክንስዕሮ እዩ እቲ ሓሳብ፣ ከም ዝበልኩ ክንፈሪ እዩ እቲ ሓሳብ። እቲ ዕላማ እሱ እዩ። እምበኣር እቲ ካልኣይ ከኣ እንታይ ይመስለኩም? እቲ ቀዳማይ መንፈስ ኣምላኽ ኣብ ውሽጥና ክገዝእ ከሎ እንፈርዮ ኣርእየኩም ኣለኹ። ገና ንሱ ኢና ክንመሃር፣ ቀንዲ ሓሳበይ እሱ እዩ፣ እቲ ፍረ መንፈስ ዝበሃል። ስጋ ክገዝእ ከሎ ኸዓ እንፈርዮ ፍረ ኣሎ። ሰብ ስጋ ከም ዝመለኾ ወይ ናይ ሓጢኣት ስጋ ከም ዝመለኾ ዝፍለጥ ክርስትያን፣ እቲ ዓለም ዘሎ ነጊረኩም እየ፣ ብባህርና ደቂ ቁጥዓ ስለ ዝነበርና ንዑ ኢና ንገብር ነርና። ክርስትያን ምስ ኮንና ኸዓ ኣብ ቤተ ኣምላኽ እናሃለና ከለና ርእስና እንተ ደኣ ነዚ ናይ ሓጢኣት ስጋ ርእስና ሂብናዮ፣ በዚ ስጋ እዚ እንድሕር ደኣ ተሳዒርና፣ ስጋ ክብል ከለኹ እዚ ስጋ እዚ ማለት ናይ ስጋ ሓሳብ ማለት እየ፣ ወይ ናይ ሓጢኣት ስጋ እንታይ ይረአ መስለኩም? እቲ ግብሪ ስጋ ግና ግሁድ ኢልዎ። ንሱ ኸዓ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን ኢሉ። እቶም ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ ኣቐዲመ እብለኩም ኣለኹ። ቅድሚ ናብ ታሕቲ ምኻደይ፣ ክርስትያን ብስጋ ክሰዓር ከሎ፣ ሕዝኒ ኣሕዋት፣ ሕጂ ብዛዕባ ኣማኒ ይዛረብ ዘለኹ። ሕጂ እቶም ደገ ዘለዉ እንተገበርዎ ኣይትገረሙ፣ እንተዘይገይሮም ተገረሙ። ምኽንያቱ እሱ ገና ንሕና ኣብ ደገ ከለና፣ ደቂ ቁጥዓ ከለና፣ ኩላህና ብግብርና ድሌት ግብሪ እናገበርና፣ ድሌት ስጋ እናገበርና ንነብር ነበርና እዩ ዝብል እቲ ቃል። ሕጂ ክንልወጥ ፍረ መንፈስ ክንፈሪ ኣብ ዝግብኣና እዋን፣ እንተ ደኣ ስጋ መሊኽና ኣሎ ኮይኑ፣ እዚ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ እዚታት ዝኣመሰለ እውን ኣብ ህይወት ክርስትያን ክትርእይዎ ከለኹም ስጋ ክመልኽ ጀሚሩ ኣሎ። ስጋ ኣብቲ ህይወት ክርስትያን እናኣተወ እናማረኸ ይመጽእ ኣሎ። ፍረ መንፈስ እናወፀ ፍረ ስጋ እናኣተወ፣ ፍረ መንፈስ እናወፀ ስጋ። ሎሚ ኣሕዋተይ፣ ክርስትና ዝረሳዕናዮ ኣውራ ነገር እዚ እዩ። ክርስትና፣ ክርስትያን እቲ ፍረ መንፈስ ክፈሪ ብርእሱ ነዚ እናውፀአ፣ ነዚ እናርሓቐ፣ እዚ መፃርርቲ ሓሳብ እዚ እናውፀአ፣ እቲ ፍረ መንፈስ ክፈርየሉ ዝግብኦ ሓሳብ ሸለል ኢልናዮ ኣለና። መብዛሕትኡ እዋን ኣነ ንስኻትኩምን ብዛዕባ ፍረ ስጋ ክንዛረብ ከለና፣ ግብሪ ስጋ፣ ምንዝርሲ ኣይመንዘርኩን፣ ኣይረኸስኩን፣ ኣምልኾ ጣዖት የብልናን ኣብ ገዛና፣ ጥንቆላ ዝበሃል የብልናን ንብል እሞ፣ ድሕሪኡ ግን ጽልኢ፣ ባእሲ፣ ቅንኢ ዝበሃል ግን ክህልወና ይኽእል። ኣይገርመኩምን? ኣምላኽ ክሪኦ ከሎሲ ኣብ ቅድሚ እግዚኣብሔር፣ ሎሚ ምሸት ክነግረኩም ኣሕዋተይ፣ ምንዝርን ጥንቆላን ቅትለትንሲ ማዕረ ባእስን ቅንእን እዩ፣ ጽልእን እዩ። ክርስትያን ሎሚ ንጽልኢ ከመይ ኮን ንሪኦ ንኾን ኣይፈልጥን። ምጽላእ፣ ክርስትያን ምጽላእ ናይ ግብሪ ስጋ እዩ። ምስ ሰብ ተባኢስካ ኮረፍረፍ ምባል ግብሪ ስጋ እዩ። ሎሚ ግን ክርስትያን ቀሊል ዶ ኾን ይኸውን? ናባኹም እዩ ዝገድፎ። ሎሚ ተኳሪኻ ኣብ ቤት እግዚኣብሔር ኣይፈልጦን እየ። ኣይ ሆፕ ከምኡ ይኮን ይኸውን። ግን ከምኡ ዶ ኾን ይኸውን ኣብ ልብና ኣሕዋተይ? ሎሚ ተጣሪኻ ኮረፍረፍ ምባል ባእሲ። ዝገርመኩም መጽሓፍ ቅዱስ ግን ጽልኢ፣ ባእሲ፣ ቅንኢ እዚሲ ምስ ስኽራን፣ ምስ ምንዝርና፣ ምስ ጥንቆላ ማዕረ እዩ። ጠንቆልቲ ኢልና ሓንሳብ ሓንሳብ ጥንቆላ ብስም የሱስ ንብሎ፣ ዋይ፣ ናይ ጽልኢ ባእሲ ግን መንፈስ ግን ብስም የሱስ ኢልና ኣይንፈልጥን። ምኽንያቱ እሱ እዩ ሎሚ ገርመኩም ጽልእን ቅንእን ባእስን ግን እግዚኣብሔር ክዛረብ ከሎስ ማዕረ ገይሩ ሰሪዕዎ። ኣብ ቅድሚ ኣምላኽሲ ማዕረ እዩ። ንገሊኡ እኒ ቁጥዓ፣ እኒ ርኽሰት፣ እኒ ምንዝር፣ እኒ ጥንቆላ ንበይኑ ኣየቐመጦን። ምስኡስ ምስ እኒ ጽልኢ፣ ምስ እኒ ባእሲ፣ ቅንኢ፣ ምስ ምፍልላይ፣ ምስ ሻራ፣ እዚ ኖርማል ክርስትያናት ከም ኖርማል ተቆጺሩ ንነብሮ ማዕረ ግብሪ ስጋ እዩ። ስጋ ክመልኽ ጀሚሩ ኣሎ። ክንጻላእ ከለና፣ ክንፈላለ ከለና፣ ብዛዕባ ዝርርብ ዝተፈላለየ ክንገብር፣ ጽልኢ፣ ቂም ክንሕዝ ከለና ስጋ ክመልኽ ጀሚሩ ኣሎ ብህይወትና። ካልእ ከይመስለኩም ስጋ ክትቅየም እዩ ዝደልየካ። ምኽንያቱ መንፈስ ኣፍቅር፣ ምሕረት ግበር ክብለካ ከሎ፣ ስጋ ግን መጻርርቲ እንዲ ተቐየም፣ ተባኣሶ፣ ጽልኣዮ ይብለካ። ምኽንያቱ ይቃወመካ ኣሎ። ክልተ ሓሳብ እንድዩ፣ ሽዑ ንዓኻ ዝቐለካ ክትበኣሰካ። ምኽንያቱ ንዝተባእሰካ ሰብ ክትበኣሶ ይቐልል። ንዝወቕዓካ የማንካ ጸጋምካ ክትወደ ይኮነ ክትወቕዖ እዩ ዝቐልል። ፍረ መንፈስ ግን እንታይ ይብለካ? መንፈስ ቅዱስ ግን ምሕረት ግበረሉ ይብለካ። እምበኣር ቅዱሳን ሓንቲ መዓልቲ ምግባር ዘይኮነ ሕጂ እናበዝሐ ላይፍ ስታይልና እናኾነ ከይድ ከሎ ተባኣስቲ፣ ተቐየምቲ፣ ትንክፍ ንዘበለና ንቑርጥ ብቂም ብቂም ንኽስቶ ብላክሊስት፣ ንኽስቶ ብላክሊስት ናይ ልብና ማለት እዩ። እናበልና እንድሕር ንወፅ ኣለኹም ኣይርዳኣናን ኣሎ እምበር እዚ ቂም እዚ ስጋ እናመለኸና እዩ ዝኸይድ ዘሎ። ምናልባት እቲ ሓዊ ብዛዕባ እቲ ሓዊ ከይመስለኩም፣ እቲ ሓፍቲ ከይመስለክን፣ ብዛዕባ ርእስኻ እዩ። ስጋ ይመልከካ ኣሎ። ስጋ እና ዲያብሎስ እና ብስጋ ኣቢሉ እዩ። ዲያብሎስ ብኻልእ ኣይዋጋኣና፣ ስጋ እዩ ዝጥቀም። ገርምኩም። ስጋ፣ እቲ ናይ ሓጢኣት ስጋ ኣብ ውሽጥኻ ዘሎ ኦልረዲ ዝሞተ እሞ መይቱ ዘሎ ንዕኡ የንቀሳቕሶ። ብክርስቶስ እኳ መይቱ ክነሱ ንዕኡ ግን ትንሳኤ የተንስኦ። ኡፍ ብለሉ። ሽዑ ትቕየም። እቲ ቂም ቀዋሚ ክኸውን ንሓደ ጥራይ ኣይኮነ፣ ነቲ ሓደ ትቕየሞ፣ ነቲ ሓደ ክርስትያን ሽዑ መጺኻ ኸዓ ከተምልኽ ከለኻ ሲ ኣብቲ መጀመርያ እዋይ ተጋግየ ኢኻ ትብል። ዳሕራይ ግን ምስ ለመድካዮ ምስ 50 ሰብ ተቐይምካ ከለኻ ኖርማል ትዝምር። ሜትካ እኮ ኢኻ ዘለኻ። ሜትካ ኣለኻ እኮ። ምኽንያቱ ስጋ ስለ ዝመለኸካ፣ ናይ ሓጢኣት ስጋ ስለ ዝመለኸካ፣ ጽልኢ ስለ ዘየለ ኣብ ቀደም ዝካሰስ ዝነበረ ሓሳብካ ከይካሰስ ይኽእል እዩ። ቅዱሳን፣ ሎሚ እምበኣር ኣሕዋተይ፣ ስጋውነት ወይ ከዓ ግብሪ ስጋ፣ ቅንኢ እውን ግብሪ ስጋ እዩ። ንኣሽቱ ሓጢኣት ዝመስሉ፣ ንኣሽቱ ሓጢኣት ዝመስሉ ሪኢኹም ኣለኹም። ኢልኒ፣ ክሶ ኢልኒ ኢልኩም፣ ስጋ እዩ ኢሉ መጽሓፍ። እሱስ ምስ ጠንቆልትስ ማዕረ ገይሩ። ጥንቆላን ጽልእንሲ ብሓንሳብ ኢልዎ። ከምኡ ኢልኩም ሓሲብኩም ትፈልጡ? ጠንቆልቲ ምስ እዞም ጥንቁል፣ እዞም ምሉለይቲ ገለመለ ዝገብሩ ንሳቶምን ንሕናንሲ እዞም ሓደ መጽሓፍ ቅዱስ ብሓንሳብ ሰሪዕዎ ዝገርመኩም። መብዛሕትኡ እዋን ንሕና ንጥንቀቐሉ፣ ወይ ምንዝርና፣ ወይ ኣመንዚሩ ክበሃል ከሎ ሰብ ተሰሚዕና ሕምም ኢና ንብል፣ መቸም ወይ ገለ እዩ ዝበሃል። ክንጸልእ ከለና ግን ኣይርድኣናን እዩ። ፍረ መንፈስ ኣይኮነን ጽልኢ ኣሕዋተይ። ቂም ፍረ መንፈስ ኣይኮነን። ምፍልላይ ፍረ መንፈስ ኣይኮነን። ቅንኢ ፍረ መንፈስ ኣይኮነን። እዚ ንኣሽቱ ዝመስል ነገር ንሱ ከየፈንጥረና ኣሕዋተይ። ቅዱሳን፣ ኣብ ቅድሚ ኣምላኽ ንእሽተይ ዝበሃል ሓጢኣት የለን። ስጋ ክመልኽ ክጅምር ከሎ በቲ ንእሽተይ ዝመስል ነገር እዩ ዝመጻካ። ኣምላኽ ከምቲ ንጥንቆላ ዝፍንፍኖ ንጽልኢ ይፍንፍኖ። ርኢኹም? ንባእሲ ይፍንፍኖ። ኣብ ቤተ ኣምላኽ ክርስትያን ክበኣስ ዘሰንብደልና ስጋ ክመል፣ ምኽንያቱ ኣብ ቤት እግዚኣብሔር ሓሳብ ስጋ ቦታ ክህልዎ ስለ ዘይግብኦ እዩ። ኣብ ቤት እግዚኣብሔር ሓሳብ መንፈስ እዩ ቦትኡ ክህሉ ዝግብኦ። ኣብኡ ኸዓ ምሕረት ማለት እዩ፣ ሕያውነት፣ ይቕረ ምባል። ስለዚ ሰብ እውይ ኣማኒ ከሎ ሓቂ እዩ፣ ኣማኒ ኣብ ቤት እግዚኣብሔር ክበኣስ ኣይግብኦን እዩ፣ ክጻላእ ኣይግብኦን እዩ። ቅዱሳን፣ ዲያብሎስ እንታይ ይገብር መስለኩም? ከፈንጥረና ክደሊ ከሎ እቲ ናይ ሓጢኣት ስጋ ድሌትና ኣብ ውሽጥና ዘሎ ንዑ እዩ። ከምዚ ክጠፍእ ዝደለየ ሓዊ ኡፍ እናበለ ከተስኦ ጅምር። ንዑ እዩ ዘተንስኦ። ሽዑ ክትንስእ ምስ ጀመረ፣ ኣነ እኮ ኣማኒ ምስ ኮንኩ እየ እምበር ቀደም እኮ ከም ቀደም ተኾይኑ እኮ፣ እወ ቀደም ደኣ ከምኡ ነርካ። ዲያብሎስ ኡፍ ይብሎ ኣሎ። ምኽንያቱ እሱ ደኣ መይቱ እንድዩ። እሱ እኮ ክህሉ ይግብኦን እዩ። እቲ ናይ ቀደም ናይ ቁጥዓ ዝኾነ ባህሪ፣ ናይ ደቂ ቁጥዓ ባህሪ፣ ብድሌትናን ብሓሳብ ልብን እንነብሮ ነበርና፣ እንመላለሶ፣ እሱ ክመውት እዩ ዝግብኦ። እሱ ግብሪ ስጋ እዩ። ሕጂ ካልእ ሰብ ኢና ንሕና፣ ካልእ መንነት እዩ ዘለና ኣሕዋተይ፣ ካልእ ስም እዩ ዘለና፣ ካልእ ማንነት እዩ ዘለና ቅዱሳን። ክርስትያን ካልእ ማንነት፣ ካልእ ህይወት። እቶም ብክርስቶስ እዩ ዘለዉ ኩሎም እንታይ እዮም ኢልዎም? ሓድሽ ፍጥረት። ኩሉ ከ እንታይ ኮይኑ ኣሎ? ሓሊፉ ብዘሎ። ኣቤት፣ ሓድሽ ኮይኑ። የለኹም እንዲኹም? ወይለይ፣ ተገይርና ጥራይ ጥዑም። ገርመኩም፣ ክርስትና መሰረቱ እዚ እዩ። ክርስትና፣ ክርስትያን ዝኸውን ሰብ ፍረ መንፈስ ክፈሪ ከሎ እዩ። እግዚኣብሔር ክርእየና ከሎ ሕጂ ነፍሲ ወከፍና፣ ሰይጣን ብፍላይ ድማ ዝገርመኩም ናይ መንፈስ ፍረ ዝፈሪ እዩ ዝፈርህ። እስኪ ሓደ ክፍሊ ከም በልኩም ጎይታ ዝበሎ ባዕሉ። ብዛዕባ ምጽኣት ምስ ተዛረበ ጎይታ ብዙሕ ተዛሪቡ፣ ተዛሪቡ ምስ ወደአ፣ ግናኸ እታ መዓልቲ እቲኣ ኣብ ኩላ ዝማን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ። ስስዐን ስኽራንን ሓልዮት ሓዳርን ንልብኹም ከይከብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነፍስኹም ተጠንቀቑ ኢሉ። ሉቃስ 21 ቁጽሪ 34። ሕጂ ንምድሪ ዝነብሩ ኩሎም ከም መፈንጥራ ክትበጽሖም እያ። ዝገርመኩም ዲያብሎስ መፈንጥራ ዝበሃል ኣለዎ። መፈንጥራ ንክርስትያን ከፈንጥሮ ከሎ እንታይ ዝገብር መስለኩም? ናይ ስጋ ግብሪ ስጋ እዩ ዘላዕል። ናይ ስጋ ሓጢኣት፣ ስጋውነት፣ ሓሳብ ስጋ ዘበለ ከለዓዕል ይጅምር። ኣነ እኳ ይብል ወይ ድማ ይቕየም፣ ይበኣስ፣ ይቐንእ፣ ይቁጣዕ፣ ይፈላለ። ቅዱሳን፣ ዲያብሎስ መፈንጥራ ገይሩ ንዓይን ንዓኻትኩምን ክቐርበና ኣብ ጥቓና ክበጽሕ ኣይክእልን እዩ። ዳግም ዝተወለድና ብናይ እግዚኣብሔር ሓዊ መንፈስ ቅዱስ ብመላእኽቱ ዝተቐጸርና ኢና። ዲያብሎስ ብርሑቕ እኳ ክቐርበና መሰል የብሉን። ነገር ግን ነቲ ኣብ ውሽጥና ኦረዲ ዘሎ፣ ተደጒሉ ሞይቱ ዘሎ፣ ተዳኺሙ ዘሎ ናይ ስጋ ሓጢኣት፣ ናይ ስጋ ሓሳብ ንዑ የላዕሎ። ኡፍ ክብሎ ጅምር እሞ ንሱ ከም መፈንጥራ ይሕዘና። ስለዚ ከም መፈንጥራ ኮይኑ ከይሒዘኩም ክትበጽሖም እያ። እቲ መፈንጥራ ዝብል ቃል ስስዐን ስኽራንን ሓልዮት ሓዳርን ብዘሎስ ግብሪ ስጋ ብምሉኡ ንሱ እዩ እቲ መፈንጥራ ኣሕዋተይ። እምበኣር እቲ ዲያብሎስ ዘዳለዎ መፈንጥራ ግብሪ ስጋ እዩ። ቅድም ክጅምር ከሎ ክርስትያን ንኣሽቱ ዝመስል ሓጢኣት ይጅምር። ንኣሽቱ ዝመስል ዘይርድኦ ነገራት ከም ዝበልኩኹም ደሓን እዩ ዝመስል፣ ከምዚ ኖርማል ዝመስል፣ ከምኡ እሞ ይጅምሮ እናኣተወ ግን ግብሪ ስጋ እናመለኸ፣ እናመለኸ፣ እናመለኸ ከይተረድኦ ኩሉ እንትንኡ እናማረኾ ይመጽእ። መጽሓፍ ቅዱስ እንታይ ኢሉ? ያዕቆብ ክዛረብ ከሎ ከምዚ ኢሉ ኣብ ምዕራፍ 1 ቁጽሪ 14፣ ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ኢሉ። ሕጂ ብገዛእ ትምኒቱ ዝብል ዘሎ እቲ ናይ ስጋ ትምኒት ንዕኡ እዩ ፈቲኑ ብኡ እዩ ዝወድቕ እምበር ብደገ መጺኡ ዝፍትኖ ዲያብሎስ ኢዱ ጠውዩ፣ ዲያብሎስ ኣፈራሪሁ ግበር ዝብሎ የብሉን። ነገር ግን ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ ኢሉ። ቅዱሳን፣ ክርስትያን ኣማኒ ምስ ኮነ፣ ናይ ኣምላኽ ሰብ ምስ ኮነ፣ ካብ ርእሱ ብደገ መጺኡ ዝቃወሞ ዲያብሎስ ኣፈራሪሁ ዘብጽሓሉ የለን። ነገር ግን ካብ ውሽጡ ብዘሎ ብገዛእ ትምኒት እዩ ተሳሒቡን ተሓቢሉን ዝፍተን ኢሉ መጽሓፍ ቅዱስ። ቅዱሳን፣ እቲ ፈተና ካብ ውሽጢ እዩ ዝመጽእ። ንሱ እዩ፣ ንዑ እዩ ክለዓዓል፣ ግብሪ ስጋ እዩ ክለዓዓል ዝጅምር። ካብቲ ውሽጥና እዩ ክለዓዓል። ኢንፋክት ኣብነት ክበኩም እየ ገለገለ። ዲያብሎስ ኣብ ውሽጢ ሰብ ትምኒት እዩ ወይ ድማ ንትምኒት እዩ ዘለዓዕሎ፣ ትምኒት እዩ ዝቐብር። መጽሓፍ ቅዱስ እንታይ ኢሉ መስለኩም? ኣብ ዮሃንስ 13:2 ክድረሩ ከለዉ ኸዓ ኢሉ፣ ዲያብሎስ ናብ ልቢ ይሁዳ ኣስቆርታዊ ወዲ ስምዖን ከትሕዞ ቅድም ሓሳብ የእትዩ ነበረ ይብለና። ሕጂ ይሁዳ ንየሱስ ከትሕዞ ዝደለየ ንየሱስ ፐርሰናሊ ስለ ዝጸልኦ ኣይኮነን። ቃል ትረኽብዎ ኢኹም ኣብኡ። ጸሊእዎ ኣይኮነን። ንየሱስ ጸሊእዎ ኣይኮነን። ነገር ግን ይሁዳ ግን ብፍቕሪ ገንዘብ ልቡ ተገዚኡ፣ ተሓኒቑ፣ ፍቕሪ ገንዘብ ሱር ኩሉ ሓጢኣት ስለ ዝኾነ፣ ተወሪሱ ስለ ዝነበረ፣ መጽሓፍ ቅዱስና ቅድሚኡ እንታይ ይብል? ካብቲ ዝዋህለል ዝነበረ እውን ካብኡ እውን የልዕል ነበረ። ዲያብሎስ ቅድም ኣብዚ ውሽጡ ናይ ፍቕሪ ገንዘብ፣ ነቲ ናይ ስጋ፣ እቲ ኣብ ውሽጡ ዝነበረ ናይ ስጋ ሓጢኣት ግብሪ ስጋ ኣለዓዒልዎ፣ ንዕኡ ምስ ኣለዓዓሎ፣ ምስ ቀበሮ፣ ይሁዳ ንየሱስ ክሸጦ፣ ብዛዕባ የሱስሲ ዋጋ ክሰማማዕ ምንም ሽግር የብሉን። ምኽንያቱ ሓጢኣት ካብ ትምኒት፣ ትምኒት ምስ መጸ፣ ትምኒት ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ትምኒት እዩ ኣብ ውሽጡ፣ ናይ ሃብታም ምዃን፣ ናይ ገንዘብ፣ ናይ እሱ ስለ ዝመልአ ልቡ ንኽሸጦ ንጎይትኡ ምንም ገንዘብ ሸይጡ፣ 30 ሲቃል ሸይጥዎ። ቅድሚኡ ግን ዲያብሎስ ነቲ ኣብ ውሽጡ ዝነበረ ትምኒት እዩ ኣለዓዒልዎ ኣሕዋተይ። መጽሓፍ ቅዱስ ኣነ ንስኹም ዝረሳዕናዮ እንታይ ኣሎ መስለኩም? መጽሓፍ ቅዱስ እንታይ ኢሉ? እቶም ነዚ ዝገብሩ ግና ንመንግስቲ ኣምላኽ ከም ዘይወርስዋ፣ ከምቲ ቅድም ዝበልክዎ እንደገና እብለኩም ኣለኹ ኢሉ። ዝገርመኩም መጽሓፍ ቅዱስ ሙሉእ ህይወቶም ርእሶም ንግብሪ ስጋ ዝሃቡ ሰባት፣ ህይወቶም ላይፍ ስታይሎም ግብሪ ስጋ ንዝኾኑ ሰባት፣ ከምቲ ቀደም ዝበልክዎ ሕጂ እውን እብለኩም ኣለኹ፣ ንመንግስቲ ኣምላኽ ከም ዘይወርስዋ እብለኩም ኣለኹ። ዝገርመኩም ሓደጋ ኣለዎ። ግብሪ ስጋ ኣብ ቤት እግዚኣብሔር ክንፈርሆ ዝግብኣና በብቁሩብ ኣትዩ ንዓና ኣፍሪሱ ካብ መንግስቲ ኣምላኽ፣ መጽሓፍ ቅዱስ እዩ ዝብል ዘሎ። ግብሪ ስጋ ክኣቱ ከሎ ቀስ ኢሉ ይኣትወካ እሞ፣ ይኣትወካ፣ ይኣትወካ እሞ፣ ዝገርመኩም መጽሓፍ ቅዱስ ከምቲ ቀደም ዝበልክዎ ህይወትካ ላይፍ ስታይልካ ጽልኢ ይኸውን፣ ላይፍ ስታይልካ ባእሲ ይኸውን፣ ላይፍ ስታይልካ ቁጥዓ ይኸውን፣ ላይፍ ስታይልካ ቅንኢ ይኸውን። ኣብ ውሽጡ በዚ ስጋዊ ግብሪ ስጋ ምስ ተሳዕረ፣ ብስጋ ተሳዕረ ሰብ እንታይ ይኸውን ምስለኩም? ክንሳሕ ኣይደልን እዩ። ነቲ ሓጢኣት የፍቅሮ ስለ ዝኾነ ክምለስ ኣይደልን እዩ። በዚ ስጋ ስለ ተሳዕረ፣ ርእሱ ምሉእ ብምሉእ ስለ ዝሃበ ክምለስ ኣይደልን እዩ። ክጅምር ከሎ ግን ቀስ ኢሉ ይኣትዮ። ክገድፎ ኣይደልን እዩ። ወላ እናተረድኦ ከሎ ሓደ እግሩ፣ ፍርቂ እግሩ ናይ ገለ እናሃበ፣ ፍርቂ እግሩ ግብሪ ስጋ እናገበረ፣ ፍርቂ እግሩ ከዓ ኣብ ዓለም ክህሉ እዩ ዝደሊ። ሳዕቤኑ ግን ካብ ህይወት፣ እቲ ቃል ኣምላኽ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ፣ ኣሕዋተይ፣ ክርስትያን ንኣምላኽ ክፈርህ ግብኦ። ዲያብሎስ ከይድይበና ምእንቲ ክንጥንቀቕ ግብኣና፣ ግብሪ ስጋ ከይመልከና ምእንቲ። ቅዱሳን፣ ሓደ መዓልቲ ክንስሕት ንኽእል ኢና። ካልኣይ መዓልቲ ግን ህይወትና ላይፍ ስታይል ክኸውን እሱ ግን ኣይግብኣናን እዩ። ብሓጢኣት ክንምለኽ፣ ግብሪ ስጋ ክመልከና፣ እሱ ክኸውን ናብራና ግና መጽሓፍ ቅዱሳዊ ኣይኮነን። ቅዱሳን፣ መጽሓፍ ቅዱስ እንታይ ኢሉ መስለኩም? ዮሃንስ ክዛረብ ከሎ፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተዎ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ኢሉ። ንዓለም ምፍታው ወይ ድማ ንዓለም ምፍታው ግብሪ ስጋ ዝብል እዩ። እንተ ደኣ ንዑ ሒዝካዮ፣ ፍቕሪ ኣምላኽ የብሉን። ጸላይ ኣቦይ ማለት እዩ። ከይተረድኦ ኣብቲ ናይ ዲያብሎስ መገዲ ይኣቱ ማለት እዩ። ንዓለም ዝፈትዋ ሰብሲ፣ ንዓለም ኣይትፍተው፣ ግብሪ ስጋ ኣይትፍተው፣ እቲ ንዓለም ዝፈትዋ ፍቕሪ ኣቦ የብሉን ኢሉ። ቅዱሳን፣ ሓደጋ ኣለዎ፣ ሓደጋ ኣለዎ። መጽሓፍ ቅዱስ ግብሪ ስጋ ከም ድላይና እናኾንና፣ ከም ድላይና ሓንሳብ ሓንሳብ ዳግም ተወሊደ እየ፣ ዳግም ተወሊደ እየ፣ ኣብ ቤት እግዚኣብሔር እየ ዘለኹ እሞ ኣባል ቤተ ክርስቲያን እየ፣ ኣገልጋሊ እየ፣ ኣማኒ እየ፣ እዚ እየ ኢልና ከም ድላይና ክንነብር፣ ስጋ እናመለኸና፣ ስጋ እናመለኸና ብውሽጢ እናማሕማሕና ፍልሖ ከም ፍልሖ ከውድቐና ምዃኑ ሓደ መዓልቲ ክርድኣና ግቡእ። ሓደ መዓልቲ ካብታ መንግስቲ ክፈልየና ከም ዝኽእል። ከም ትፈልጥዎ፣ ሎሚ መብዛሕትኡ እዋን ኣብ ቤት እግዚኣብሔር ሓንሳብ ምስ ተመዝገብካ፣ ዝፍሕቆካ የለን። ሓቂ እዩ። ደም የሱስ ክርስቶስ መይትልና እዩ። መጽሓፍ ቅዱስ ግን እቲ ደም እቲ እንደገና ዝሞተልኩም ወላ ሓደ የለን ኢሉ። ነቲ ደም ትረግጽዎ ስለ ዘለኹም፣ ኣሕዋተይ፣ በዚ ነገር ተመሊኽካ እሞ ኸዓ ንርዑ ርእስኻ ሂብካ ክትነብር ከለኻ፣ ሓደጉ እንታይ እዩ? ነቲ ደም ትረግጾ ስለ ዘለኻ፣ እንደገና ዝሞተልካ ሰብ የለን። የሱስ ሓንሳብን ንሓዋሩን እዩ መይቱ። ሓደጋ ኣለዎ። ካብ ህይወት ምፍላይ ኣለዎ። ቅዱሳን፣ ከም ድላይና ክንነብር ኣይንኽእልን ኢና። እንተ ደኣ ኣብ ሓጢኣት ክንጸንዕ ኢና ኢልና፣ ሓጢኣት ናህና ናብራ እዩ ኢልናዮ፣ መጽሓፍ ቅዱስ እቶም ከምዚ ዝገብሩ ዝነብሩ፣ ክንስሑ እውን ኣይደልዩን እዮም፣ ክምለሱ እውን ኣይደልዩን እዮም። ስለዚ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልክዎ፣ ሕጂ እውን እብለኩም ኣለኹ። ቅዱሳን፣ ክርስትያን እምበኣር ርእሱ ከመዓራሪ ግብኦ። ከነመዓራሪ ግብኣና። ከመይ ኣለኹ ክንብል ግብኣና። ወይለይ፣ ኣብ ቤት እግዚኣብሔር ተገልገልናስ፣ ገርመኩም፣ ነቲ ህይወት፣ ነቲ ምድሓንና ክንፍጽም፣ ብፍርሃት ክንኣቱን ክንወጽን ይግብኣና። ስጋ ከይመልከና ምእንቲ። ግብሪ ስጋ ከይንነብር ከይንጅምር ምእንቲ። ኣብ ውሽጥና ፍቕሪ፣ ለውሃት፣ ሕያውነት፣ ህድኣት ይኣኽለኒ ምባል፣ እዚ ዝኣመሰለ ብምሉእ ፍረ መንፈስ ክንፈሪ ምእንቲ። እዚ እዩ ሓሳብ ኣምላኽ። ክርስትያን ፍረ መንፈስ እዩ ዝፈሪ። ግብሪ ስጋ ካብ ኣምላኽ ኣይኮነን። ግብሪ ስጋ፣ ግብሪ ስጋ እዩ። መጽሓፍ ቅዱስ ናይ ሮሜ ጸሓፊ ከምዚ ኢሉ፣ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ርኢኹም ቅዱሳን፣ ንዓና ንክርስትያናት ሓጢኣት ኣይመልከናን እዩ። ክርስትያን ብምርጫ እዩ ሓጢኣት ዝገብር። ሕዙኒ፣ ኣብ ዓለም ዘለዉ ከም ዘንበብናዮ ዓንተወይ ብትምኒት ስጋና ብርእስና ከም ደቂ ቁጥዓ ንመላለስ ዝነበርና፣ ደቂ ቁጥዓ ስለ ዝነበርና፣ ብዘይ ኣምላኽ ስለ ዝነበርና፣ ብዘይ ወዲ ኣምላኽ ስለ ዝነበርና፣ ብሓጢኣት ስጋ በዚ ግብሪ ስጋ ንምራሕ ስለ ዝነበርና፣ ርግጽ እዩ ይመልከና ነይሩ። ሕጂ ግና ብክርስቶስ ምስ ኮንና፣ ሓጢኣት ትሕቲ ጸጋ ስለ ዝኾንና፣ ሓጢኣት ኣይመልከናን እዩ። ሓጢኣት ክንገብር ብምርጫ ኢና፣ ተሳዒርና ዘይኮነስ ብምርጫ ንገብሮ ኣለና። ስለዚ ኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ቅዱሳን፣ እግዚኣብሔር ይጠቀመልና። ቋንቋና እግዚኣብሔር ይጠቀመሉ። ዘረባና እግዚኣብሔር ይጠቀመሉ። ኣእጋርና እግዚኣብሔር ይጠቀመሉ። ኣእዳውና እግዚኣብሔር ይጠቀመሉ። ሓሳብና እግዚኣብሔር ይጠቀመሉ። የዒንትና እግዚኣብሔር ይጠቀመሉ። ኣእዛንና እግዚኣብሔር ይጠቀመሉ። ቅዱሳን፣ ካልእ ዲያብሎስ ኣይጠቀመሉ። ሓደ ግዜ ሓደ ሓውና እንታይ ይብል? ሓንቲ ሕቶ ይሓተና እሞ እንታይ ይብለና? ዲያብሎስ ኢየሱስ ክርስቶስ ኣብ መስቀል ርእሱ ጨፍሊቕዎ እዩ ይብለና። እወ፣ ሕጂ ደኣ ናይ መን ርእሲ ዝጥቀም ዘሎ ትፈልጡ ዲኹም? ርእሲ ይብሉ ንሱ። ርእሲ ናይ ሰባት እዩ ዝጥቀም ዘሎ። ርእስና ኣይንለቅሓዮ፣ ኣእዳውና ኣይንለቅሓዮ፣ ኣእጋርና ኣይንለቅሓዮ። ኣእጋርና ናይ ክርስቶስ፣ ኣእዳውና ናይ ክርስቶስ፣ ሓሳብና ናይ ክርስቶስ፣ ኣፍና ናይ ክርስቶስ፣ ኣእዛንና ናይ ክርስቶስ፣ ኩሉ ናይ ክርስቶስ ይኹን ኣሕዋተይ። ኣካላትኩምሲ ንዓመፅ ንሓጢኣት ዘይኮነሲ ንጽድቂ ኢሉ። ቅዱሳን፣ ንሓጢኣት ክኸውን ንጽድቂ፣ እግዚኣብሔር ንጽድቂ ክጥቀመሉ። እዚ እዩ ሓሳቡ። ክንፈሪ ይግብኣና። ገለ ኣብ ገለ ክርስትያን ኣይገብርን እዩ ከምኡ። ክርስትያን ኣይበኣስን እዩ። ባእሲ ኖርማል ድዩ ቤት ኣምላኽ? ክርስትያን ይበኣስ ድዩ? ስጋ ኣቱ ኣሎ ማለት እዩ። ስጋ ኣትዩ። ስጋ ክኣቱ ከሎ ሽዑ ሪኢኹም፣ ስጋ ክመልከና። ሓውና እኮ ገለ ይኹም ንሕና ኢና ትሕት ንብል። ሪኢኹም፣ ንመልሶ። ንሕና ኹም ሓውና መልሰና። ኣብ ቤት እግዚኣብሔር ክበኣሱ ርኢኹም፣ ኖርማል ከይመስለኩም። ባእሲ ኣምላኻዊ ኣይኮነን። ጽልኢ ኣምላኻዊ ኣይኮነን። ስጋ ክመልኽ ከሎ እዩ፣ ስጋውነት እዩ። ግብሪ ስጋ እዩ። መጽሓፍ ቅዱስ ይኹም ኢሉ። ምስ ጥንቆላ ብሓንሳብ ተሰሪዑ ኣሎ። ድሕሪ ክንፈርም ጥንቆላን ሓንሳብ ሓንሳብ ጥንቆላ ክለ ክበሃል ከሎ የሰንብደና እዩ። የሰንብድካ እዩ። ከምኡ ከዓ ጽልኢ፣ ከምኡ ከዓ ቅንኢ። ኩሉ ብማዕረ እግዚኣብሔር ቅንእን ጥንቆላን ማዕረ እዩ። ባእስን ጥንቆላን ቂምን ጥንቆላን ማዕረ እዩ ቅድሚ እግዚኣብሔር። ንኣሽቱ ዝበሃል ሓጢኣት የብሉን። ስለዚ እምበኣር ኣካላትና እግዚኣብሔር ይጠቀመሉ። ግብሪ ስጋ ኣይምለኸና። ስጋ ክመልከና ክጅምር ከሎ ክርስትና ህይወት ኢኻ ትፈሪ፣ ጽድቂ፣ ሕያውነት፣ ለውሃት፣ ይኣኽለኒ ምባል፣ ፍቕሪ፣ ሓጎስ፣ ዕርቂ። ሪኢኹም? ክርስትያን ከምኡ እዩ። ብኻልእ ሕጂ ክርስትያን ብዜማ ዝፍለጥ ተዝኸውን ንበል እስኪ። ጎይታ ይባረኽ። ዜማ ዘለዎም ኣሕዋትናን ኣሓትን ኣለውና። ስሊኦም እግዚኣብሔር ይባረኽ። ግን ተዝኸውን ዜማ ዘለዎም ኣለዉ ብዙሓት። ከምኡ ኣይኮነን። ስብከት ተዝኸውን ከ ሰበኽቲ ኣለዉ። ነዚ ቃል ኣምላኽ ወላ ኣብ ዓለም ኮይና ኣምላኽ ዘይፈልጥዎ ዝፈታፍትዎ እውን ኣለዉ። ክርስትያን ዝፍለጠሉ መገዲ ህይወት ስለ ዝፈሪ እዩ። ዝፈሪ ፍረ መንፈስ እዩ ዝፈሪ። ፍረ መንፈስ ይፈሪ። ቅዱሳን፣ ከም ዝበልኩም ዓንቶይ ንክርስቶስ ዝተቐበለ ሓጢኣት ኣይመልኮን እዩ። ብስራት ኣለኒ። ሓጢኣት ኣይመልከናን እዩ። ክርስትያን ብምርጫ እዩ ሓጢኣት ዝገብር። ክርስትያን ዝገርመኩም ካብ ሓጢኣት ክገብር ጽድቂ ክገብር ይቐሎ ኖርማል ገርመኩም። ምኽንያቱ ናይ ክርስቶስ ስለ ዝኾነ፣ ሓድሽ ፍጥረት ስለ ዝኾነ፣ መንፈስ ቅዱስ ኣብ ውሽጡ ስለ ዘለዎ፣ ብምርጫ እዩ ሰጊሩ። ቀጽሪ ዘሊሉ ሰጊሩ ገለ እዩ ሓጢኣት ዝገብር፣ ትፈልጡ ኢኹም። ክርስትያን ኩሉ እንትነ ውሽጡ መንፈስ ቅዱስ ምስ ሓደሶ፣ ብቓል ኣምላኽ ካብ ርእሱ ምስ ተሓደሰ፣ ሓጢኣት ክገብር ከሎ እንታይ ዝገብር? ብምርጭኡ፣ ብህልኹ፣ ስጋ መሊኽዎ ኣብ ውሽጡ ዘርኢ ስለ ዘሎ ሰጊሩ እምበር፣ ክርስትያን ሓጢኣት ኣይመልኮን እዩ። ኣብቲ ገላትያ 5 ኣብ ውሽጢ ቁጽሪ 24 እንታይ ኢሉ? እቶም ናይ ክርስቶስ ዘበሉ ኢሉ። ኸዓ ነቲ ናይ ሓጢኣት ስግኦም ወይ ከዓ ስግኦም ግብሪ ስጋ ንበሎ ምስ ናይ ፍትወቱን ትምኒቱን ሰቒሎሞ እዮም ኢሉ። ተሰቒሉ እዩ። ሕጂ እንታይ እዩ? ክመልኽ ኣይክእልን እዩ። ኦልረዲ ክሩሲፋይድ ኮይኑ እዩ። እቲ ስግኦም ምስ ናይ ፍትወቱን ድሌቱን ኩሉ ሰቒሎሞ ስለ ዝኾኑ፣ መይቱ ስለ ዝኾነ ኣይመልኮምን እዩ። ክመልከና ኣይክእልን እዩ። ይገርመኩም። ክርስትያን ሓጢኣት ክመልኮ ኣይክእልን እዩ። መጽሓፍ ቅዱስ እዩ። ምክንያቱ ምስ ናይ ትምኒቱን ድሌቱን ሰቒልዎ ስለ ዝኾነ። ኣብ ሮሜ 8 ምዕራፍ ቁጽሪ 12ን 13ን ከምዚ ኢሉ፣ እንደገና ቅልጥፍ ስለ ዘለኹ ሰዓት ስለ ዝኾነ፣ እምበኣርሲ ኣሕዋተይ ከም ስጋ እንተነበርኩም ክትሞቱ ኢኹም ኢሉ። እቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። ዝገርመኩም፣ ሰብ ዕድኡ ኣይኮንናን ክብል ከሎ፣ ንሕና ከም ስጋ ክንነብር ድሌት የብልናን፣ ኣይግድደናን እዩ። ንሕና ከም መንፈስ ቅዱስ፣ ከም ናይ መንፈስ ፍረ መንፈስ ክንፈሪ ሰብ ዕዱ ኢና። ከም ስጋ ክንነብር ግን ሰብ ዕዳ ኣይኮንናን። ትሪኦ ኣለኹም፣ ንዓና ዝቐለልና እንታይ እዩ? ጽድቂ ክንገብር፣ ፍረ መንፈስ ክንፈሪ እዩ። ምኽንያቱ ንዕኡ ሰብ ዕዱ ኢና። ንስጋ ግና ሰብ ዕዱ ኣይኮንና። ንግብሪ ስጋ ዕዱ ኣይኮንና። ንሕና ኣይንምለኽን ኢና ቅዱሳን፣ ክርስቶስ ኣባና ስለ ዘሎ። ንክርስቲያን ሓጢኣት ኣይመልኮን ክብል ከሎ ብሓይሊ ናብ ዓለም ዘለዉ ትፈልጡ ኢኹም። ሓጢኣት ይመልኮም እዩ። መብዛሕትኡ እዋን ክንምስክር ከለና፣ መቸም ገዲፍና ኢና መብዛሕትና፣ ከምኡ ግን ቀደም ክንምስክር ከለና እንታይ ኢና ንብሎም? ሽጋራ ትሰቲ፣ ሽጋራ ግደፎ፣ እዚ ግደፎ። ዝገርመኩም ኣብ ዓለም ዘለዉ ከምቲ ንሕና ዝነበርናዮ ማለት እዩ። ነቲ ስጋ ሰብ ዕድኡ ስለ ዝኾኑ ኣብ ጸገም እዮም ዘለዉ። ክመልክዎ ኣይክእሉን እዮም። ቅድም ክርስቶስ ክረኽቡ ኣለዎም። እቲ ልዕሊ ሓጢኣት ዘንብር፣ ካብ ሕጊ ሓራ ዝገብር፣ ንዕኡ ምስ ረኸብካዮ ግን ንስጋ ሰብ ዕድኡ ስለ ዘይትኸውን ከተምልጥ ትኽእል ኢኻ ማለት እዩ። ቅዱሳን፣ ንሕና ንስጋ ሰብ ዕዱ ኣይኮናን። ኣሜን እስከ በሉ ቅዱሳን። እምበኣር ኣነን ንስኻትኩምን ሓገዝ መንፈስ ቅዱስ ኣለና። መንፈስ ቅዱስ ምስ ደሓንና ኣትሒዙ ዕርቡን መንፈስ ቅዱስ ዝሃበና፣ ብድሕሪኡ እውን መንፈሱ ከይሰፈረ ዝሃበና ኣምላኽ ኣብ ውሽጥና ስለ ዘሎ ሓጢኣት ክመልከና ኣይክእልን እዩ። ንሕና ንሓጢኣት ዝሞትና ኢሉ ጳውሎስ። ከመይ ኢልና ሕጂ? ንሓጢኣት ሞይትና ኢና። ንሕና ሓጢኣትን ንሕናን ተፈላሊና ኢና። ብሞት ተፈላሊና። ስለዚ ባዕልና ኢና ንኸዶ ዘለና እምበር ሓጢኣት ክመልከና ኣይክእልን እዩ። እግዚኣብሔር ሓጢኣት ከይመልከና ምእንቲ መንፈሱ ሂብና፣ ኣድሒንና፣ ዳግም ወሊዱና፣ ነቲ ስጋ ምስ ናይ ፍትወቱ ድማ ኣብ መስቀል ሰቒልናዮ። ስለዚ ሓጢኣት ክመልከና ሰብ ዕዱ ኣይኮናን። ሃዋርያ ጳውሎስ ኣብ ምዕራፍ 8 ሮሜ፣ ኣብ ምዕራፍ 7 ኡይ ምስ በለ፣ ካብዚ ናይ ስጋ ሓጢኣትሲ መን እዩ ዘናግፈኒ፣ መን እዩ ዘውፅኣኒ ኢሉ ኣውያት ምስ ገበረ፣ ኣብ 8 ምዕራፍ ግና ክጅምር ከሎ፣ ነቶም ብክርስቶስ የሱስ ዘለዉ ኩነኔ የብሎምን ይብል። እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣት ሞት ሓራ ኣውፂእኒ እሞ ኢሉ። ሕጂ እንታይ እዩ? ብክርስቶስ ምስ ኮንና ኩነኔ የብልናን። ምኽንያቱ እቲ ናይ የሱስ ክርስቶስ ሕጊ መንፈስ ህይወት ካብ ሕጊ ሓጢኣት ሞትን ሓራ፣ ግን ንሕና ካብቲ ሕጊ፣ ካብቲ ናይ ስጋ ሓይሊ፣ ስጋ ክብል ከለኹ ናይ ስጋ፣ ናይ ሓጢኣት ስጋ፣ ናይ ግብሪ ስጋ ሓይሊ መንዚዑ ስለ ዘውፃልና ኣባና ዝሰርሕ ሕጂ ሕጊ መንፈስ ህይወት ይበሃል። ንሱ ኸዓ እንታይ እዩ? ጽድቂ ክንፈሪ ምእንቲ፣ ፍረ መንፈስ ምእንቲ ክንፈሪ። ነዚ እዩ እዚ ሕጂ ኣባና ዝዓይ ዘሎ ሕጊ ሓጢኣትን ሞትን ኣይኮነን። ካብኡ ክርስቶስ ሓራ ኣውፂእና እዩ። ሕጂ ግን ኣባና ዝዓይ ዘሎ ሕጊ መንፈስ ህይወት ይበሃል። ናይ ክርስቶስ እዩ እሱ። ንሕና ሎሚ ንፈሪ ብኸምኡ ርእስና ተሂብናዮ። ዝገርመኩም ተጻላእቲ ዝነበርና ተፋቐርቲ ይገብረና። ካብ ርእስና ደይኮንና እቲ መንፈስ፣ እቲ መንፈስ ኣባና ዘሎ መንፈስ። ፍቕሪ ዘይነበረና ፍቕሪ ይህበና። ሕያውነት ዝበሃል ዘይነበረና ሕያውነት ኣብ ውሽጥና የቐምጥ። ለውሃት የቐምጥ እግዚኣብሔር። ትሕትና የቐምጥ እግዚኣብሔር። ኣባናሲ እቲ መንፈስ ሕጊ፣ እዚ ናይ ክርስቶስ ሕጊ መንፈስ ዝበሃል ኣባና ክፈሪ ክጅምር ከሎ ናይ መንፈስ ፍረ ክንፈሪ ንጅምር። ኣባናሲ ዝረአሲ ሕጊ መንፈስ ህይወት ናይ ክርስቶስ ጥራይ እዩ። ዲያብሎስ ዝፈርሆም ሎሚ ክነግረኩም ኣሕዋተይ፣ ክመስለና ይኽእል ይኸውን። ዲያብሎስ ዝፈርሆም ኣመንቲ ግን ፍረ መንፈስ ዝፈርዩ ኣመንቲ እዮም። ፍረ መንፈስ ዝፈርዩ ኣመንቲ ዲያብሎስ ብጥቕኦም ክሓልፍ ኣይክእልን እዩ። ምኽንያቱ ቦታ የብሉን። ሓደ መዓልቲ ጎይታ ከምዚ ኢሉ፣ "እንሆ ሰይጣን ከም መብረቕ ክወድቕ ረኣኽዎ" ኢሉ። ኣባይ ግን ዋላ ሓንቲ ይብሉን ኢሉ። He has nothing to do with me። ምኽንያቱ የሱስ ክርስቶስ ናይ ዲያብሎስ ዝበሃል መንቀርቀር የብሉ፣ መርፍእ የብሉ። ስለዚ ወዲቑ ኣሎ፣ ከም መብረቕ ወዲቑ ኣሎ። ንሱ ግን ኣባይ ገለ የብሉን። He has nothing to do with me። ወላ ሓንቲ የብሉን። ቅዱሳን፣ ዲያብሎስ እንተ ደኣ ለቂሕካዮ፣ ኣብ ገለ እዋን መንቀርቀር ሂብካ ተኾይኑ፣ መርፍእ ሂብካ ተኾይኑ፣ ንእሽተይ መርፍእ ይመጻካ፣ እታ መርፍእ ናተይ እያ ይብለካ። ኣይሓድገካን እዩ። ናይ ሓጢኣት ስጋ ከመልከካ ከሎ ብገለ ዲያብሎስ ኣይሓድገካን እዩ። ምኽንያቱ ንብረቱ ኣሎ ምሳኻ። ሓንሳብ ሓንሳብ ደሪኹም ዘለኹም ኣጋንንቲ ዘለዎም ብገለ ትሰዓሩ ሰባት ከተውፅኣሎም ከለኻ፣ ንብረት ኣለካ ድዩ ኢልኩም ትፈልጡ ዲኹም ቅዱሳን? እንታይ ንብረት ኣለካ? እንታይ ኣሎ ንብረት ገለ ይበሃል። ምኽንያቱ ንዕኡ ተምፅኦ እሞ ተንድዶ፣ ሽዑ ከዓ ሓይሊ ስእን። ብርግፅ ይኸውን እንዲ ሕጂ ንብረት ኣለዎ ኮይኑ እንታይ ይብለካ? ንብረት ኣለኒ። ምወፃኹ ግን ንብረት ኣለኒ። ምኽንያቱ ንብረት ስለ ዘለና ኣይወፅን ይብለካ። ዝገርመኩም ዲያብሎስ መርፍእ እንተ ለቂሕካ ኮይኑ፣ ገለ ዘርኢ ተዘሪእልካ ኮይኑ፣ ክንዲ መርፍእ ትኹን፣ ክንዲ መንቀርቀር ኣብ ከባቢኻ ክመጽእ እዩ። ከጥቅዓካ እዩ። ንሓዳርካ ከጥቅዖ እዩ። ደቅኻ ከጥቅዖም እዩ። ቤተሰብካ ከጥቅዖም እዩ። መገድኻ ከጥቅዖ እዩ። ስራሕካ ከጥቅዖ እዩ። ምኽንያቱ there is something hidden in you። ዲያብሎስ ፍረ ንኹሉ ጽርግርግ ተቢልካ ኢኻ። ወላ ከጥቅዓካ እውን ተደለየ ደገ ይብሉን። ደገ ይብሉን። ዲያብሎስ ረሳሕ እዩ። ዲያብሎስ ክፉእ እዩ። ዲያብሎስ ዓመፀኛ እዩ። ሲሚላር ነገር ናይ ዓመፅ ናብራ፣ ናይ ስጋ ሓጢኣት ኣብ ውሽጥኻ የንብር እሞ ብኡ እዩ ዘጥቅዓካ። ቅዱሳን፣ ንዓና ግና ብክርስቶስ ዝተዋህበና ሓርነት ኣለና። ልዕሊ ሓጢኣት ክንከደሉ ንኽእል፣ ልዕሊ ሓጢኣት ክንመላለሰሉ ንኽእል። ናይ ሕጊ መንፈስ ህይወት ዝበሃል ናይ ክርስቶስ ክንፈርየሉ ብመንፈስ ቅዱስ እንፈርዮ ጽድቅን ቅድስናን እዩ ኣሕዋተይ። መንግስቲ ኣምላኽ ብመንፈስ ቅዱስ ሓጎስን ጽድቅን ቅድስናን እያ። ብብልዕን መስተን ኣብ ውሽጥና ብመንፈስ ቅዱስ እንፈርዮ ጽድቂ እዩ ኣሕዋተይ። ፍረ መንፈስ እዩ። ግብሪ ስጋ እምበኣር ናይ ሓጢኣት ስጋ ኣብ ህይወትና ክሰርሕ ክጅምር ከሎ ክንጥንቀቕ ግባኣና። ናይ ሓጢኣት ስጋ ከይተረድኣና ንእሽተይ ዝመስል፣ ንኣሽቱ ዝመስል ሓጢኣት ኣሎ። ንኣሽቱ ኣይትርእዮን ኢኻ። ንኣሽቱ ዝመስል ሓጢኣት ኣሎ። ንኣሽቱ ዝመስል ግብሪ ስጋ ኣሎ። ይኣትወካ እሞ መንቀርቀር በልዎ፣ መርፍእ በልዎ፣ ንኣሽቱ እዩ ዝመስል። ንዲያብሎስ ግን ኣትራክት ትገብሮ። ዲያብሎስ ንኸጥቅዓካ፣ ዲያብሎስ ንኸፍርሰካ፣ ዲያብሎስ ንኽዋግኣካ በኢየሱስ ስም ትብል እሞ መርፍእ ኣሎ ምሳኻ ብለካ። መርፍእ ቅድም ሃበኒ። ሎሚ እምበኣር ኣሕዋተይ፣ ሎሚ ምሸት ካብ ርእስና ክንወፅኣሉ ዝግብኣና ዝሃበና፣ ዝሓዝናዮ ኣብ ውሽጥና ዓመፅ ድዩ፣ ፅልኢ ድዩ፣ ቂም ድዩ፣ ባእሲ ድዩ፣ ቁጥዓ ድዩ፣ ቅንኢ ድዩ፣ ኣምላኻዊ ዘይኮነ፣ ካብ መንፈስ ቅዱስ ዘይኮነ ዘቕዚቕና ክነውፅኦ ኢና። ክብሪ ንኣምላኽ ይኹን። ዲያብሎስ ቦታ ዝበሃል ኣባና ከም ክርስቶስ፣ ዲያብሎስ ከም መብረቕ ኮይኑ ክወድቕ ርኤኽዎ፣ ነገር ግን ኣባይ ገለ እኳ የብሉን። ብድፍረት ገለ እኳ የብሉን። ዲያብሎስ ክዋግኣካ ኣይክእልን እዩ። ብርሑቕ ኮይኑ ክዋግኣካ ክእል እዩ። እቲ ቀስቱ ግን ናብኡ እዩ ዝምለስ። ክብሪ ንኣምላኽ ይኹን። ካብኡ ዝወፀ ሓዊ ናብኡ እዩ ዝምለስ። ስለዚ ቅዱሳን፣ ክርስትና ምንጩ ፍረ መንፈስ እዩ። ፍረ መንፈስ ኢኻ ትርኢ ኣብ ክርስትያናት። ናይ ብሓቂ ናይ ኣምላኽ ሰብ ዝበሃል ሕዙን ኣሎ መዓንቲ። ክትለልይዎ ዶ ትለልዩ? ፍረ መንፈስ ይፈርዮ ድዩ በሉ። እዚ ዝበልናዮ ፍረ መንፈስ ናይ ውሽጢ ፍረ መንፈስ ኣለዎ ዶ? ፍረ መንፈስ ኣለዎ ዶ? ይሰብኽ ድዩ ኣይትበሉ ኣሕዋተይ። ኩሎም ዝሰብኩ ናይ ኣምላኽ ኣይኮኑን። ይዝምር እዩ ኣይትበሉ። ኣባል ቤተ ክርስቲያን እዩ። ፍረ መንፈስ ኣለዎ ዶ? ይፈሪ ዶ? እነገልግሎ እንዝምሮ ናብ ቤተ ኣምላኽ ንመጾ እቲ ፍረ መንፈሳዊ ክበዝሓልና ምእንቲ ይበዝሕ። ይበዝሕ። ሓይሊ ንቕበል፣ ጸጋ ንመሃር፣ ካብ እግዚኣብሔር ጸጋ ንግበር፣ መልእኽቲ ንቕበል እሞ ፍረ መንፈስ ይበዝሓልና። እቲ ምልክት ግን ፍረ መንፈስ ኣባና እዩ። ትዕግስቲ፣ ዓቕሊ፣ ህድኣት፣ ይኣኽለኒ ምባል፣ ምግዝዛእ። ሰብኣይን ሰበይትን ይገዛዝኡ፣ ይገዛዝኡ። ምኽንያቱ ፍረ መንፈስ ስለ ዝኾነ። መን ዳይ እሱ፣ መን ዳይ ኣሳር ይኮን፣ ፍረ መንፈስ ስለ ዝኾነ። ቅዱሳን፣ ትሕት ምባል ፍረ መንፈስ ስለ ዝኾነ፣ ፍቕሪ ፍረ መንፈስ ስለ ዝኾነ። እስኪ ቅዱሳን፣ ባዕሉ እቲ ሃዋርያ እንታይ ኢሉ ኣሎ? ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ብመንፈስ ዝመላለስ ሰብ ስጋ ኣይገዝኦን እዩ። ስጋ ኣይገዝኦን እዩ። ብጽልኢ ኣይምራሕን እዩ፣ ብፍቕሪ እምበር። ብምሕረት እምበር ብቂም ኣይምራሕን እዩ፣ ኣሕዋተይ። ልዕል ልዕል ዘይኮነስ ትሕት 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 ክብል ኣይከብድን። ምክንያቱ ሓሳብ ኣምላኽ እዩ። ብሓይሊ ኮይንዎ ዘይኮነ ዝሕሲ ኣብ ልቡ ከም ክርስቶስ። ኣነ ግና ልበይ እንታይ ኢልዎ? ትሑት እዩ ኢልዎ። ገርም፣ ክርስትያን ማለት ትርጉሙ ሰዓቢ ክርስቶስ ማለት እዩ። ፍረ መንፈስ ከዓ ባህሪ ክርስቶስ እዩ። ፍቕሪ፣ ለውሃት፣ ሕያውነት፣ ህድኣት፣ ይኣኽለኒ ምባል፣ እምነት፣ ሓጎስ፣ እዚ ኩሉ ናይ የሱስ ክርስቶስ ባህሪ እዩ። ናይ የሱስ ክርስቶስ ሰዓቢ እምበኣር እዚ ባህሪ እዚ ኢኻ ትርእየሉ፣ ንክርስቶስ ዝመስል። እንተ ሰበኸ፣ እንተ ዘመረ፣ እንተ ገልገለ ኩሉ ተረፍ ህይወት እዩ ኣሕዋተይ። ተረፍ ህይወት። ተረፍቲ መንፈስ ፍረ እዩ ኣሕዋተይ። ክርስትና ፍረ መንፈስ ዝንበር እዩ። ንሓድሕድና፣ ንኣሕዋትና፣ ንንኣሽቱ፣ ንዓበይቲ፣ ንመንእሰያት ክንጽመሞም፣ ንዕገሶም፣ ነፍቅሮም፣ ለውሃት ነርእዮም። ፍረ መንፈስ ስለ ዝኾነ። ቅዱሳን፣ እቲ መብረሲ ከይድይበና፣ ክድይበና ከሎ ዝገርመኩም ንዓኻትኩምን መደየብ ይብሉን። መደየብ ናባና ዘደይ ወላ ሓንቲ የብሉን። ግብሪ ስጋ ዝበሃል እዩ ዝልእኸልና። ብትምኒትና ተሳሒብና ክንወድቕ እዩ ዝደልየና ኣሕዋተይ። ተሓቢልናን ተፈንጢርናን ክንወድቕ እዩ ዝደልየና። መጽሓፍ ቅዱስ ግን እንታይ ኣሎ? መፈንጥራ ተበትከ፣ ንሕና እውን ኣምለጥና። ንጎይታ እስከ ክብሪ ንሃቦ እስከ። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስከ። ከምቲ ዝበልኩኹም እዚ ትምህርቲ እዚ ንቁሩብ እዋናት ክንመሃሮ ኢና ከም ፍቓድ ኣምላኽ። ናይ ህይወት ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም ስለ ትዕግስትኹም። እግዚኣብሔር ይባርኩም። እስኪ ክብሪ ንኣምላኽ ይኹን። ክርስትና እስኪ ገለ ክተርፈልና እስከ ብህይወት እዩ። እስከ ዳውና ሓፍ ኣቢልና እስከ ንእሽተይ ጸሊና ክልተ ሰለስተ ደቂቕ ክንከይድ ኢና እስከ። ክርስትና ዝንበር ህይወት እዩ። ኣብዚ ንሓድኩም ሲ እስኪ ንሓውኹም ንሓብትኹም ሲ እስከ እዚ ሰሙንታት እስከ ኣርእይዎ እስከ ፍረ መንፈስ ከም ዘለኩም። ፍረ መንፈስ ከም ዘለና እስከ ንርኢ ኢና። ኣብ ውሽጥና ብርግጽ ብጻዕሪ ኣይኮነን። ፍረ መንፈስ።